ክርስትያን ናይ ግድን ድዩ ብመከራ ክሓልፍ ዘለዎ? ኣብ ዓለም ከለኹምሲ መከራ ኣለኩም ኢልና። ግና ኸዓ ኣነ ንዓለም ስዒረያ እየ እሞ ክትስዕርዋ ኢኹም እያ ትብል ቃል ነው። ብመከራ ክሓልፍ ግድን እዩ ማለት እዩ። ሓቂ እዩ። ፓስተር፣ ኣብ ዘለካ ግዜ ኣጻቢብካ ነዚ ቃለ መሕትት ክትገብር ፍቓደኛ ስለ ዝኾንካ ብጣዕሚ ነመስግነካ። ከም መእተዊ ክኾነና ግን ክንፈልጠካ፣ ፓስተር ፖልሲ መን እዩ ተባሂሉ እንተ ደኣ ተሓቲቱስ ከመይ ጌርካ ኢኻ ነብስኻ ተላልየና? ብሕጽር ዝበለ እውን ኣብቲ ደንበ ክርስትና ብጎይታ የሱስ ዝርከብ ህይወት ከመይ ኢልካ ኢኻ መጺኻ? ከም መእተዊ ክኾነና። ጳውሎስ ተስፋሚካኤል እየ ዝበሃል። ኣብ ኣስመራ እየ ዓብየ። ኣብኡ ኸዓ ጎይታ ተቐቢለ። ኣብኡ እውን ኣብ ቤት እግዚኣብሔር እየ መብዛሕትኡ ግዜ ዕድመ ኣሕሊፈዮ ማለት እዩ። እና ብኡ ኢለ እውን ናብ ኣገልግሎት ከገልግል ጀሚረ። ዝነበርኩ ማሕበር የገልግል ነይረ። እና ደሓር እውን ካብ ዓዲ ምስ ወጻእኩ እውን ዝነበርኩ ዓድታት ኣብ ኩሉ ማለት እዩ እናገልገልኩ ክሳብ ኣብዚ ዓዲ እንግሊዝ መጽየ። ኣብዚ ዓዲ እንግሊዝ ከዓ ካብ ዝመጽእ ኣትሒዘ የገልግል ኣለኹ ማለት እዩ። ብሕጽር ዝበለ። ሕራይ፣ እሺ፣ ጽቡቕ። ናይ ገለ ገለ ሰባት ናብ ጎይታ ከመይ ገይሮም ከም ተጸንበሩ ገለ ፍልይ ዝበለ ኣጋጣምታት ኣለዎ። ገለ ክትዝክሮ ትኽእል፣ ከመይ ክብል ናብ ጎይታ መጺኻ ማለት ፍሉይ ኣጋጣሚ ዘጋጠመካ ነገር ኣሎ ድዩ? ንኣብነት ገለ ሰብ ብፈውሲ ይመጽእ እዩ፣ ገለ ሰብ ካልእ ነገራት ደልዩ ናብ ቤተ ክርስቲያን ይመጽእ እዩ። ሕጂ ብኸመይ ኣጋጣሚ ኢኻ ወይ መን እዩ ከመስኪርልካ ናብ ከምዚ ክትመጽእ ክኢልካ? እወ፣ ክመጽእ ከለኹ ፍልይ ዝበለ፣ ብፍላይ ማለት ኣብ ቤት እግዚኣብሄር ቃል ኣምላኽ እናረኣኹ እናፈለጥኩ እየ ዓብየ፣ ግን ብፍሉይ ግን ንጎይታ ዝፈለጥክዎ ግዜ፣ ዝኾነት ሓፍቲ ዓዲማትኒ ናብ ቤተ ክርስቲያን ክመጽእ ማለት እዩ። ደሓር ብድሕሪኡ ረሲዐዮ ነይረ። በጋጣሚ እውን ምስ ከድኩ እቲ ሓው ዝዓደመኒ እታ ሓፍትን ሒዞምኒ ናብ ቤተ ክርስቲያን ከይዶም። ደሓር ጸሎት ይፈልጥ እየ ነይረ፣ ሓፈሻዊ ጸሎት ኣብ ሰማይ ትነብር ኣቦና፣ ቤዚክ ዝኾነ ናይ ምግቢ ጸሎት ይጽሊ ነይረ እየ። ግን ኣብቲ ጸሎት ምስ ከድኩ ግን ቅድሚት ኮፍ ኢለ ክጽሊ ውዒለ። ደሓር እቲ ቃል ኣምላኽ ዝዛረብ ዝነበረ ሓው ንዓይ ዝዛረበኒ ዘሎ መሲሉኒ ማለት እዩ። ስብከቱ ብምሉኡ ከም ዘለዎ ንዓይ ዝዛረበኒ ዘሎ መሲሉኒ። ኣብ መንጎ እቲ ቃል ኣምላኽ ክውዳእ ምስ ቀረበ ገዲፈዮም ወፂኤ። ምኽንያቱ መኺሮሞ እዮም፣ ብዛዕባይ ኮነ ኢሎም ነጊሮሞ እዮም ከምኡ ኢሉ ዝዛረብ ዘሎ ኢለ ስለ ዝሓሰብኩ ማለት እዩ። ኣብ መንጎ ወፂኤ ከይደ ገዛ እውን ቀልጢፈ ኣትየ ማለት እዩ። ሽዑ ለይቲ ግን ኣብ ውሽጠይ ንጎይታ ተቐቢለ ንግሆ ክትስእ ከለኹ በቃ ካልእ ሰብ ኮይነ ተንሲኤ ማለት እዩ። እና እታ ኣመጻጽኣይ ከምዚ ይመስል ማለት እዩ። እና ሕራይ፣ ጽቡቕ። ስለዚ ከምዚ ሕጂ ክትነግረኒ ዝጸናሕካ፣ እቲ ዝበዝሕ ግዜ ዋላ እኳ ናብ ቤት ኣምላኽ ከይመጻኻ ከለኻስ ብዛዕባ ፍርሃት ኣምላኽ ግን ጸሎትን ከም ዝነበረካ ኢኻ ክትዛረብ ጸኒሕካ። ስለዚ ናብ ኣምላኽ፣ ናብቲ ደንበ ክርስቶስ ምስ መጻኻ እውን ኣብ ኣገልግሎት ከም ዝበዝሕ ግዜ ከም ዘሕለፍካዮ ኢኻ ክትነግረኒ ጸኒሕካ። ሕጂ በዓል ሓዳር ኢኻ። እቲ ኣገልግሎትካሲ ቅድምን ድሕርን መርዓ ከመይ ትሪኦ? ጽልዋታት ኣለዎ ዶ? ኣብቲ ጉያታትካ ከመይ ዓንቂፍካ? እንታይ ነገራት ኣለዎ? እወ፣ ኣነ ያ ምርዑው እየ፣ ኣቦ ክልተ ቆልዑት እየ ማለት እዩ። እና ካብ ዝምርዖ 6 ዓመት ሓሊፉኒ ኣሎ። ልክዕ ሓቅኻ ኢኻ። እንታይ እዩ፣ መብዛሕትኡ ሰብ ሰሚዐ ምስ ተመርዓዉ ህይወቶም ይደክም፣ ከም ቀደሞም ኣየገልግሉን ገለ ዝበሃል ነገር ሰሚዐ። እና ብርግጽ መርዓ፣ ብፍላይ ኣብ ሓዳር ቆልዓ ምስ በጻሕኻ ዘለናዮ ሃገር እውን ከቢድ እዩ። ቆልዓ ድሕሪኡ ክትከይድ ኣለካ። ከም ናይ ዓድና ኣይኮነን ማለት እዩ። እና ግን ኣብ ኩሉ እቲ ሓይልኻ ኣምላኽ ተኾይኑ ኣይቅየርን እዩ ማለት እዩ። ብኩነታት ተገልግል እንድሕር ኮይንካ ምስ ኩነታት ትለዋወጥ ኢኻ ማለት እዩ። ግን ኩሉ መዓልቲ ውክልትኻ እግዚኣብሄር ተኾይኑ፣ ዋላ ሓዳር እውን ይኹን ኣብ ክንዲ ዘድክመካ ብርታዐ ከም ዝኸውን ክትገብሮ ትኽእል ኢኻ ማለት እዩ። እና ኩሉ መዓልቲ ኣብ ኣገልግሎት ዝገጥመካ ኣብ ቅድሜኻ ኩሉ መዓልቲ ደሊኻ ምኽንያት ናይ ሓይሊ ክትጥቀመሉ ትኽእል ኢኻ፣ ደሊኻ ከዓ መድከሚ ማለት እዩ። እና ብፍላይ ሓዳር ከም ክርስትያናት ሓዳር በረኸት ምዃኑ፣ ዕረፍቲ ምዃኑ፣ ሓጎስ ከም ዘለዎ ከምኡ እዩ መጽሓፍ ቅዱስ ዝብል። ፕራክቲካል እውን ከምኡ እዩ። ግን ርእስኻ እንድሕር ሂብካሉ ንሓዳርካ ኮነ ነቲ ኣገልግሎት ኣነ ቀሊል ኮይኑ ረኺበዮ ማለት እዩ። እና ኣየድከመንን ክብለካ ክእል እየ፣ ማለት ሓይሊ ከማን ሂብኒ። እና ተደጋጊፍካ ይከኣል እዩ። ፕላስ እውን ነቲ ሓዳር ኣብ ክንዲ ሓዳር ተዘይብልካ ኩሉ መዓልቲ መዓስ እየ ክህልወኒ ስክፍታ፣ ክትኣቱን ክትወፅእን ከለኻ፣ ከተገልግል ከለኻ፣ ሲንግል ስለ ዝኾንካ ነፃ ኮይንካ ምግልጋል እውን ትሽገር። ምስ ተመርዓኻ ግን ኪኖ እዚ እውን ስለ ትኸይድ ነፃ ኮይንካ ንምግልጋል ትኽእል፣ ንምምካር ትኽእል፣ ብዙሕ ጥቕሚ እውን ኣለዎ ማለት እዩ። እና ምርዑ ምዃን ብዙሕ ኣድቫንቴጅ ኣለዎ። ነፃ ኮይንካ ተገልግል፣ ምስኡ ድማ ናቱ ዝኾነ ፀቕጢ ናይ ግዜ፣ ፀቕጢ ናይ ኩሉ እውን ኣለካ፣ ግን ማኔጅ ክግበር ግን ይከኣል እዩ ማለት እዩ። ስለዚ ነቲ ናይ ግዜኻ ማኔጅመንት እንድሕር ደኣ ምግባር ክኢልካ ይከኣል እዩ ማለት እዩ። እና እንታይ ክትብል ጸኒሕካ? ኣብ ሓዳር ምስ ኣተኻ ብሓደ ወገን ኣድቫንቴጅ ኣለዎ እዩ። ነፃ ኮንካ ንኣምላኽ እውን ተገልግል ኢኻ። ብዘየገድስ እቲ ፀቕጢ ናይ ግዜ ትብል ኣለኻ። ስቲል እሳ እውን ኣገልጋሊት እያ። እዚ ኸ ተወሳኺ? ዋ፣ ይፈጥር እዩ። ንሳ ተገልግል፣ ኣነ ኣገልግል። መብዛሕትኡ እዋን ክልቴና መድረኽ ኣለና። ደቅና ኣብቲ ምስ ህዝቢ ኣለዉ። ግን እግዚኣብሔር ይመስገን እቶም ኣሕዋትን ኣሓትን ደቅና ይርእይዎም እና ከም ደቆም ስለ ዝርእይዎም ንሕና ዋላ መድረኽ ከለና ሲ ኣይንስከፍን ኢና። ናቶም ዘለዉ ህዝቢ ኣምላኽ ከም ደቆም ሪኦም፣ ከም ናቶም ሪኦም ሉክ ኣፍተር ስለ ዝገብርዎም፣ ብዘይ ንሱ ግን ግዜውን ብዙሕ እዩ ዝሓተና ማለት እዩ። ሕጂ ዘ ኦንሊ ኦፕሽን እንታይ እያ? ኣነን ሰበይተይን ክነገልግል ኣለና፣ ግን ግዜ ይዕድግ ኣነ ማለት እዩ። ሕጂ መብዛሕትኡ እዋን ኣነ ንጎየ ትስእ ወይ ድማ ኣምስየ ዝድቅስ ማለት እዩ። ሕጂ እንድሕር ደኣ ግዜኻ ማኔጅ ጌርካዮ ፕሮፐርሊ፣ ኣብ እሶም ደቂሶም ዘለዉ ተሲእኻ ትሰርሕ ማለት እዩ። እሶም ምስ ተስኡ ከዓ ናታቶም ዕዮ እውን ተዓዪ እና ኩሉ ነገር ዘድልዮም ትገብረሎም ማለት እዩ። ሕጂ እንድሕር ደኣ ፅቡቅ ጌርካ ማኔጅ ጌርካዮ ይከኣል እዩ። ሕጂ ቀልጢፍና ንመፅእ፣ ቀልጢፍና መፂና ክልቴና እውን ክልቴና ከነገልግል ኣለና። ግን እዚ ኩሉ ፀቕጢ ኣሎ፣ እንድሕር ደኣ ፕሮፐርሊ ማኔጅ ጌርካዮ ግን ይከኣል እዩ ማለት እዩ። ስለዚ ከምዚ ብዚ ዓዲ ዝብልዎ ግዜ ናይ ዝሃለወካ ዘይኮነስ ናይ ተጠቀምካሉ እዩ ዝብል ሲ ብግብሪ ርኢኻዮ ኢኻ ማለት እዩ። ኣብሶሉትሊ። ስለዚ ግዜ እናዓደኩም ከም ልባማት እምበር። ልባማት እዩ ዝብል መፅሓፍ ቅዱስ እውን። ብጣዕሚ ፅቡቅ። እሞ እዚ ከም መእተዊ ካብ ኮነና ናብተን ኣዳልየን ዘለኹ ሕቶታት ክሰግር እየ እምበኣር። እቲ ሕቶታተይ ሓደ ሓፈሻዊ ሕቶ ኣሎ፣ ካልእ ብዛዕባ ኣገልግሎት ዝምልከት ኣለኒ። ሳልሳይ እውን ኣዳልየ ዘለኹ ብዛዕባ ማሕበር ኣምላኽ እዩ። ስለዚ ብዝተኻእለ መጠን ምስቲ ዘለና ግዜ ከዓ ክንሪኦ ኢና። ከም ቀዳመይቲ ሒዘያ ዘለኹ ሕቶ እንታይ እያ? ብዛዕባ ፍቓድ ኣምላኽ እያ። ኣብ ክርስትና ፍሉጥ እዩ፣ ኩሉ ሰብ ብዛዕባ ፍቓድ ኣምላኽ ይዛረብ እዩ። ፍቓድ ኣምላኽ ግን ብርግጽ እንታይ እዩ እቲ ፍቓድ ኣምላኽ? ብኸመይ ኢና ዲፋይን ክንገብሮ ንኽእል? ሕጂ ንኣብነት እንታይ እዩ ዝብል ኣብ ሓደ ካብዚ ክፍሊ መጽሓፍ ቅዱስ ከንብበልካ እሞ፣ እንታይ ይብል ኣሎ ኣብዚ ቆሎሴ ምዕራፍ 4 ፍቕዲ 12 እየ ዘንብብ ዘለኹም። እቲ ሓደ ካባኻትኩም ሙሉእን ብኹሉ ፍቓድ ኣምላኽ ርዱኣትን ኮይንኩም ደው ክትብሉ ኩሉ ሳዕ ብጸሎቱ ዝጋደለልኩም ዘሎ ባርያ ክርስቶስ ኢየሱስ ኤፍራጥስ ሰላም ይብለኩም ኣሎ ይብል። ሕጂ እዚኣ እቲ ሓሳብ ደልያ ዘለኹ እንታይ እያ ትብል? ብፍቓድ ኣምላኽ ርዱኣት ክትኮኑ እዩ ዝብል። ሕጂ ፍቓድ ኣምላኽ ሲ ዋላ ኣብዚ ናይ ሮሜ ድማ ከምኡ ገሊጽዎ ኣሎ። ኣብዚ ምዕራፍ 12 ሮሜ ቁጽሪ 2 እንታይ ይብል? እቲ ሰናይን ባህ ዘብልን ፍጹም ዝኾነ ፍቓድ ኣምላኽ ይብሎ። ሰናይን ባህ ዘብልን ፍጹም ዝኾነ ፍቓድ ኣምላኽ። ኣብቲ ቆሎሴ ዘንበብናዮ ድማ ርዱኣት፣ ብፍቓድ ኣምላኽ ርዱኣት። ሕጂ ሓደ ክርስትያን ርዱእ ኮይኑ ንፍቓድ ኣምላኽ ክፈልጦ ኣለዎ ማለት እዩ። ርዱኣት ክትኮኑ ኣለኩም ካብ ተባሃለ። ስለዚ ሕጂ እተን ሕቶይ ጥምር ኣቢለ ከቕርበልካ እየ። እንታይ እያ ትብል? ፍቓድ ኣምላኽ ሲ ብመሰረቱ ፍቓድ ኣምላኽ እንታይ እዩ? ምስኡ ተተሓሒዙ ዝኸይድ ድማኒ ብኸመይ ከ ኢና ነላልዮ? ፍቓድ ኣምላኽ እዩ እዚ ክንብል ንሓደ ጉዳይ ሲ ቀሊል ዝኾነ ኣገባብ ኣለና ድዩ? ምኽንያቱ ፍቓድ ኣምላኽ ከቢድን ዘይረኣይን ኣሸጋርን ኮይኑ ዝውሰደሉ ግዜታት ኣሎ። ምስኡ ተተሓሒዙ ዝኸይድ ድማ እንታይ ኣሎ? ሓደ ሓደ ንኹሉ ሰብ ዝኸውን ፍቓድ ኣምላኽ ኣሎ ድዩ? ወይ ድማ ከምዚ ኮንዲሽናል ዝኾነ ፍቓድ ኣምላኽ ኣሎ ድዩ? ፍቓድ ኣምላኽ ያው ሰፊሕ እዩ። ፍቓድ ኣምላኽ ክንብል ከለና ድሌት ናይ እግዚኣብሔር፣ ፍቓዱ፣ ሓሳቡ፣ ብፍላይ እታ ፍቓድ ኣምላኽ ትብል ኣነ ብምንታይ እየ ጥቀመላ? ምኽሪ ኣምላኽ ዝብል ቋንቋ ይጥቀም ማለት እዩ። እና ምኽሪ ኣምላኽ ሰፊሕ እዩ። ኩሉ ኣይንበፅሖ ኢና ማለት እዩ። ግን ብናህና ንዓና ሪላቲቭ ዝኾነ ፍቓድ ኣምላኽ ግን፣ እዚ ፍቓድ ኣምላኽ ክብል ከለካ ምኽሪ ኣምላኽ ብግለይ ይጅምር። ድሓር ኣብ ቤተሰበይ፣ ድሓር እውን ኣብ ማሕበር ኣምላኽ፣ ኣብዚ ከተማ፣ ኣብ ሕብረተሰብ፣ ኣብ ዓለም እንታይ እዩ ፍቓድ ኣምላኽ ክትፈልጦ ሲ፣ እታ ጥቕሲ ጠቒስካ ናይ ሮሜ ብፍላይ፣ እቲ ሰናይን ሙሉእን ባህ ዘብል ፍጹም ዝኾነ ፍቓድ ኣምላኽ እንታይ ምዃኑ ክትፈልጡ ሲ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ እዩ ዝብል። ሕጂ እንታይ እዩ ፍቓድ ኣምላኽ ከይንፈልጥ ዝኽልክለና ካብታ ጥቕሲ መሰረት እንታይ እዩ? ብምሕዳስ ሓሳብና፣ ሓሳብ ናይ ገዛእ ርእስና ስለ ዘለና፣ ናህና ፍቓድ ናህና ምኽሪ ስለ ዘለና እዩ። እና ሕጂ ፍቓድ ኣምላኽ ሰፊሕ እዩ። ፍቓድ ኣምላኽ ብዙሕ እዩ። ንኣብነት መጽሓፍ ቅዱስ ብለና ጳውሎስ ክዛረብ ከሎ ንተሰሎንቄ እንታይ ኢልዎም? ፍቓድ ኣምላኽ እዚ ቅድስናኹም ኢልዎም። ግን ሓደ ፓርት። ኣብ ሚክያስ እውን እንታይ ኢልዎም እግዚኣብሔር ባዕሉ? ኣንታ ሰብሲ እግዚኣብሔር ካባኻ እንታይ ይደሊ ኢልዎ፣ ወይ ከዓ ናይ እግዚኣብሔር ድሌት ስለ ዝኾነ ሰናይ ዘበለ ኣፍለጠካ፣ ቅንዕና ክትገብር፣ ምሕረት ክትፈቱ እናበለ ናይ እግዚኣብሔር ሓሳብ ኣብኡ እውን እቲ ምኽሪ ይገልጾ። እዚ ክፋል እዩ። እቲ ሙሉእ ምኽሩ ሓሳብ ኣምላኽ ክትፈልጦ ሕጂ ኣምላኽ ዘድልየና ብግልና ኮነ ከም ማሕበር ኮነ ከም ሕብረተሰብ ከም ሃገር ሙሉእ ምኽሪ ኣምላኽ ክንፈልጦ ሓደ ንኹላህና ዝተገልጸልና ሓደ ኣሎ። ንሱ ኸዓ እንታይ እዩ? መጽሓፍ ቅዱስ ሙሉእ ፍቓድ ኣምላኽ እዩ። ሕጂ መጽሓፍ ቅዱስ ከም ዘለዎ እቲ ቃል ኣምላኽ ፍቓድ ኣምላኽ እዩ። ፍቓድ ኣምላኽ ክፈልጥ ዝደለየ ሰብ ንቃል ኣምላኽ ክፈልጦ ኣለዎ፣ ንቃል ኣምላኽ ክምርምሮ ኣለዎ፣ ንቃል ኣምላኽ ከጽንዖ ኣለዎ። ጽቡቕ። ሕጂ ንቃል ኣምላኽ እንተ ኣጽኒዕካዮ ፍቓድ ኣምላኽ ትፈልጥ ኣለኻ። እዚ ግን ከምቲ ዝበልካዮ ዩኒቨርሳል ወይ ከዓ ጀነራል ዝኾነ ናይ እግዚኣብሔር ፍቓድ ትፈልጥ ማለት እዩ። ሕጂ ብዙሕ ግዜ ክርስትያናት ዘሸግረና እንታይ እዩ? ብግለይ ንሎማዓንቲ ኸ እንታይ ክገብር? ንኣብነት ከመይ ገይረ ክምርዖ? መዓስ እየ ክምርዖ? ንመን እየ ክምርዖ? ሕጂ ሓደ ነገር ንፈልጥ፣ መጽሓፍ ቅዱስ ምስቶም ዘይኣመንቲ ኣብ ሓደ ኣርዑት ኣይትቆረኑ ኢሉና ኣሎ። ሕጂ ኣማኒ ምስ ኣማኒ ክምርዖ ከም ዘለዎ ጀነራል ዝኾነ ጀነራል ፍቓድ ነጊርና ኣሎ፣ እግዚኣብሔር ቃሉ ሂብና ኣሎ። ሕጂ ሓደ ዩኒቨርሳል ዝኾነ ወይ ከዓ ሰማያዊ ዝኾነ ሓሳብ ኣምላኽ እንታይ እዩ? ኣማኒ ምስ ኣማኒት ክምርዖ ከም ዘለዎ፣ ምስቶም ዘይኣመንቲ ኣብ ሓደ ኣርዑት ክንቁረን ከም ዘይንኽእል ከም ዘይግባኣና ቃል ኣምላኽ ነጊርና ኣሎ። ግን ምስኡ ዝኸይድ እንታይ እዩ? እቲ ሰብ ግን እንታይ ይደሊ? ንዕኡ ኸ ሎማዓንቲ። እታ ሕጂ ብዙሕ ግዜ ፍቓድ ኣምላኽ ክንብል ከለና እቲ ኣብ ቃል ኣምላኽ ዝተገልጸ ዩኒቨርሳል ትሩዝ ንሱ ጥራይ ኣይኮንናን፣ ኪንኡ ንደሊ ንዓና ሎማዓንቲ ዲቴይል ዝኾነ ናይ እግዚኣብሔር ቃል ንደሊ። ሕጂ እሱ እቲ ብዙሕ ግዜ ንሓሳብ ኣምላኽ ክንፈልጦ ወይ ከዓ ፍቓዱ ክንፈልጦ ምኽሩ ክንፈልጦ ንደሊ እሞ መዓስ እየ ክምርዖ፣ ንመን እየ ክምርዖ፣ ከምኡ ዓይነት ካልእ ዓይነት ኣበይ እንታይ ዓይነት ስራሕ ክሰርሕ፣ ኣበይ ክሰርሕ፣ ኣበይ ከተማ ክቕመጥ፣ እንታይ ዓይነት ኣገልግሎት ከገልግል፣ መዓስ ከገልግል፣ ናበይ ዝብል ነገር ብዙሕ ነገር ኣለና። እና ነዚ ኩሉ ክንምልሶ ተኾይንና እንታይ እዩ? እግዚኣብሔር ቃሉ ኣለዎ፣ ኣብቲ ቃል ኣሎ፣ ሓደ ሓሳብ ኣለዎ። ንዑ ምስ ኣጽናዕናዮ ግን ንግልና ዝኾነ ይኹን ወይ ከዓ ንሕብረተሰብ፣ ንስድራ ቤት ፍቓድ ኣምላኽ ክንፈልጥ እንድሕር ደሊና ግን መንፈስ ቅዱስ ሕብረት ምስ ኣምላኽ ዘለና ሕጂ ኩሉ መዓልቲ፣ ኩሉ መዓልቲ ብዙሕ ግዜ ደጋጊመ ክዛረበካ ክኸውን እየ ብዛዕባ ምስ ኣምላኽ ዘለና ጥቡቕ ዝኾነ ሕብረት። እሱ እንታይ የፍልጠና? ንኣምላኽ ነቲ ቃል ኣምላኽ ከተንብቦ ከለኻ እናንበብካዮ እናንበብካዮ ንዕኡ እናመሰልካ ትኸይድ፣ ነቲ ቃል እናመሰልካ እናመሰልካዮ እናመሰልካዮ ብጸሎት ብቓል ብጸሎት ብቓል ክትነብር ከለኻ ናይ ኣምላኽ ባህሪ ኣብ ውሽጥኻ እናሓደረ እናሓደረ ሕጂ ፍቓድ ኣምላኽ ክትፈልጥ ብዙሕ ኣይትጭነቕን ኢኻ። ምኽንያቱ ኣብ ውሽጥኻ እቲ ባህሪኻ ባዕሉ ዋላ ጳውሎስ ክዛረብ ከሎ እንታይ ኢሉ? ንሕና ግና ሓሳብ ክርስቶስ ኣለና ኢሉ። ሕጂ እቲ ሓሳብ ክርስቶስ ዘለዎ ጳውሎስ ኩሉ ሻዕ ክሓትዎ ከሎ ይምልስ። ምኽንያቱ ምስቲ ቃል ብእምነት ስለ ዝሓበረ ህይወቱ ዝሓስቦ ሓሳብ ንባዕሉ ጳውሎስ ከም ኣምላኽ እዩ ዝሓስብ ማለት እዩ። ሕጂ ካብ ኣፉ ዘውፅኦ ሓሳብ ኣምላኽ እዩ፣ ዝነብሮ ናብራ ሓሳብ ኣምላኽ እዩ። ኣብ ከምኡ ደረጃ ክንበፅሕ ሕጂ ንሕና ንዋላወል ኢና፣ ንዋጋኣና እዩ። በዚ እውን ስጋ ዋጋኣና፣ በዚ እውን ሰይጣን ዋጋኣና፣ በዚ እውን ሓሳብና ዋጋኣና፣ እንታይ ከም ንገብር ንጭነቕ ማለት እዩ። እና ግን ኩሉ መዓልቲ ንቃል ኣምላኽ እናመረመርናዮ እናጸለና ክንከይድ ከለና ፍቓድ ኣምላኽ እንፈልጠሉ ተወሳኺ መገዲ እውን ኣሎ። ሕጂ ሓደ እግዚኣብሔር መንፈስ ቅዱስ ኣብ መጽሓፍ ቅዱስ ርኢናዮ ንህዝቡ ወይ ከዓ ንባሮቱ፣ ንሃዋርያት፣ ንነቢያት፣ ንግለሰባት። ንኣብነት ሓደ መዓልቲ ሃናንያ ዝበሃል ሰብኣይ ብዛዕባ ሳውል፣ ሳውል ከይድካ ኢድካ ኣንብረሉ ኢልዎ። እዚ ፍቓድ ኣምላኽ ፈሊጡ ማለት መንፈስ ቅዱስ ኪድ ኢልዎ፣ ጎይታ ኪድ ኢልዎ ክኸይድ ነይርዎ። ሕጂ እግዚኣብሔር ይዛረብ እዩ። ኣብ ዘመንና እውን እግዚኣብሔር ይዛረብ እዩ እና ክዛረበና ይኽእል እዩ፣ ፍቓዱ ከፍልጠና ይኽእል እዩ ማለት እዩ። እቲ ካልኣይ ግን እቲ ቀንዲ ብዙሕ ግዜ ክንከደሉ ዝግብኣና መዓልታዊ ህይወትና ፍቓድ ኣምላኽ እንፈልጠሉ ግን ናይ ውሽጢ ድምፂ ንብሎ እዩ። ወይ ከዓ እዞም ሎሚ ኣብ ዘለናዮ ሃገር ዘለዉ እንታይ ይብልዎ? Guts, I heard my guts ይብሉኻ ማለት እዩ። They don't know what it meant ግን ወይ ድማ እንታይ ይብሉኻ ሓንሳብ ሓንሳብ ብልበይ ተመሪሐ እና I heard my heart ይብሉ፣ not my mind ይብሉ። እንታይ ሕጂ ኩሉ መዓልቲ ልቢ ዝብልዎ ኣሎ። መጽሓፍ ቅዱስ ከዓ ልቢ ይብለና እዩ። እና ቃል ኣምላኽ እንታይ ይብል? ልቢ ሰብሲ መብራህቲ እግዚኣብሔር ኢሉ። ሕጂ ኣብ ልብና እግዚኣብሔር ኣእምሮና እቲ ጸላኢ ኮነ ኣብ ዓለም እንሪኦ እንሰምዖ ዝመጽእ ሓሳብ ኣብ ኣእምሮና እዩ። ሕጂ ልብና ግን ኣምላኽ እውን ናብኡ እዩ ዝመጽእ፣ ካብ ኣእምሮና እውን ናብ ልብና እዩ። እዚ ዝርብሸና ሕጂ ኣየናይ ናይ ልብና ናይ ኣምላኽ ክንፈልጦ ንሽገር። ሕጂ በዛ ዓለም ዘሎ ድምጺ ብንርእዮ ብንሰምዖ እንድሕር ተወሲድና መብዛሕትኡ ሓሳብና ሓሳብ ሰብ እዩ። ምክንያቱ ብንርእዮን ብንሰምዖን ስለ ተወስደ እሱ ዘሎ ድምጺ። እንድሕር ደኣ ምስ ቃል ኣምላኽን ምስ ጸሎትን ከኣ ምስ ክርስቶስ ከኣ እንተ ደኣ ሕብረት ኣለና ጥቡቕ፣ ግን ልብና ድማ እናለለናዮ እናበርትዐ ሓሳብ ኣምላኽ ኣብ ህይወትና እናሓየለ፣ ሕጂ ናይ ልቢ ድምጺ ዝበሃል ኣብ ውሽጥና፣ ኣብ ርእስና ዘይኮነስ ኣብ ውሽጥና ዝስምዓና ነገር ኣሎ ማለት እዩ። ሕጂ ክርስትያን ናይ ልቡ ናይ ውሽጡ ድምጺ ምስማዕ ክለማመድ ኣለዎ። ኣክቹዋሊ እግዚኣብሔር ይዛረብ እዩ፣ ክዛረበና ክእል እዩ። ግን ክርስትያን እንድሕር ደኣ ናይ ብሓቂ ኣብ ህይወት ሓሳብ ኣምላኽ ኣስሚሩ ክሓልፍ ኮይኑ ግን ዕለት ዕለት ናይ ውሽጢ ድምጺ ናይ ምስማዕ ምልምማድ ክህልዎ ኣለዎ። ኢንፋክት እንታይ ኢሎም እዮም ዝኸፋፍልዎ ናይ ኣምላኽ ሰባት? ናይ ውሽጢ ድምጺ ብልዎ፣ ናይ ሕልና ድምጺ ብልዎ፣ ናይ መንፈስ ድምጺ ብልዎ። ልዕሊ ኩሉ ከኣ ሓንቲ ኣላ ንኩላህና ክንሰማማዕ ንኽእል፣ ናይ ውሽጢ ምስክርነት ብልዎ። ንኣብነት ናይ ውሽጢ ምስክርነት እንታይ ማለት እዩ? ሓደ ነገር ክትገብር ትደሊ፣ ክትገብር ትደሊ ኣይትደሊ ውሽጥኻ ትሓቶ እሞ ወይ ሰላም ኸልኣካ ወይ ሰላም ህበካ፣ ሰላም ይስማዓካ። ሰላም ክስማዓካ ከሎ ሕጂ ሲምፕሊ ካብ ኣምላኽ እዩ ማለት እዩ። እንተ ርብሸካ ኣሎ ኮይኑ ግን ዋላ ብእምሮኻ ኤክስፕሌን ክትገብሮ ይትኽእል ኢኻ። ንምንታይ እየ ሰላም ዝስእን ዘለኹ? You don't know። ግን ሓደ ነገር ትፈልጥ፣ ውሽጥኻ ሰላም ስኢኑ ኣሎ። ሕጂ መንፈስ ቅዱስ ብዝርዳእካ ቋንቋ ኖ ኖ ብለካ ኣሎ፣ ትገድፎ። ሕጂ ብእምሮ ቁኑዕ ኮይኑ ክስማዓካ ክእል እዩ፣ ግን ናይ ውሽጢ ብኸምኡ ኢኻ ትመሃሮ። ሕጂ እቲ ናይ ውሽጢ ምስክርነት ዝበሃል እንድሕር ደኣ ካልእ ተተሪፍካ ውሽጠይ ሰላም ኣለኒ ዶ የብለይን? ብእምሮኻ ትፈትዎ ነገር ሓንሳብ ሓንሳብ ብእምሮ እንድሕር ተወሲድካ ብዙሕ ብትሰምዖ፣ ብትርእዮ፣ ብትሽቶ፣ ብትድህስሶ ብዙሕ ክትቅበሎ ትኽእል ኢኻ። ሕጂ ነቲ ናይ ውሽጢ ምስክርነትካ ሓንሳብ ሓንሳብ ከምዚ ፍሪኩንሲ፣ ሬድዮ ፍሪኩንሲ ዲስተርብ ክገብሮ ይኽእል እዩ። ንምልላይ እውን ትሽገር። ስለዚ ኢኻ ትጽሊ ማለት። ክትጽሊ ትከይድ ከለኻ ሕጂ ፍልይ ኢልካ ግዜ ወሲድካ ካብቲ ድምጺ ናይ ዓለም ዘሎ ካብ ኩሉ ወጺኻ ርእስኻ ምስ ኣምላኽ ክትህቦ ከለኻ ናይ ውሽጢ ምስክርነት ሽዑ ንጹር ይኾነልካ። ኣብ ማእከል ድምጺ ኮይንካ ከምዚ ኣብ ማእከል ጓይላ ኮይንካ ሲ ቴሌፎን ምዝራብ ዝዓይነቱ ማለት እዩ። ምስማዕ ትስእኖ ልክዕ ከምኡ። ናይ ውሽጢ ምስክርነት ሕጂ ሓንሳብ ሓንሳብ ብደገ ብዝመጽእ ድምጺ፣ ብርቱዕ ዝኾነ ድምጺ፣ ስምዒታዊ ዝኾነ ድምጺ ክኸውን ይኽእል። ናይ ምስማዕ፣ ናይ ምርኣይ፣ ዝተፈላለየ ነገር ሓንሳብ ሓንሳብ ነቲ ኣብ ውሽጢ ዘሎ ምስክርነት፣ ነቲ ፍሪኩንሲ ዲስተርብ ክገብሮ ይኽእል እዩ። ሕጂ ስለዚ በይንኻ ፍልይ ኢልካ ርእስኻ ምስ ኣምላኽ ካብ ኩሉ ስምዒታዊ ነገራት እስኪ ሓንሳብ ይጽናሕ ኢሉ ክርስትያን እንድሕር ደኣ ፈቲንዎ ግን ኣብ ውሽጡ ምስክርነት ክረክብ ይኽእል እዩ ማለት እዩ። ሰላም ወይ ከዓ ንብሎ ከምዚ ሰላም ዝስምዓካ ኣሎ ትብሎ። ሲምፕል ዝኾነ እግዚኣብሔር ተዛሪብካ ዶ፣ ነቢ ተዛሪብካ ዶ፣ ነቢ ክዛረብካ ክእል እዩ ኣምላኽ እንተ ደኣ ፈቒድዎ። ግን ክርስትያን እቲ ዝቐለለን እቲ ናይ ብሓቂ ከዓ ሳስቴነብል ዝኾነ መሪሕነት ካብ መንፈስ ቅዱስ ብውሽጡ ናይ ውሽጢ ምስክርነት፣ ናይ ውሽጢ ድምፂ፣ ናይ ውሽጢ ሰላም እናሓለወ ተኸይዱ እዩ ማለት እዩ። በዚ ከምዚ ፍቓድ ኣምላኽ ክፈልጥ ይኽእል ማለት እዩ። እና ፍቓድ ኣምላኽ ክንብል ከለና ዓብይ እዩ፣ ግን ኣብ ህይወተይ ድዩ፣ ኣብ ሓዳረይ ድዩ፣ ኣብ ስድራይ ድዩ፣ ኣብ መነባብሮይ ድዩ፣ ውሽጠይ እናፈተሽኩ ከመይ ኣሎ ውሽጠይ? ብኣእምሮ ኮንቪንሲንግ ዝኾነ ኣርጊመንት ክመጽእ ይኽእል እዩ፣ ግን ውሽጥኻ ክቃወመካ ይኽእል እዩ፣ ኖ ክብለካ ይኽእል እዩ። ስለዚ ንዑ እንዳዕበኻዮ እናዕበኻዮ ምምጻእ የድሊ። ሓፈሻዊ ዝኾነ ፍቓድ ኣምላኽ ከም ዝበልካዮ፣ ኣምላኽሲ መውስቦ ዝሰርዖ ኣምላኽ እዩ። ስለዚ ክምርዓው ሰብ ክጻመድ ሓፈሻዊ ዝኾነ ፍቓድ ኣምላኽ እዩ። እታ ፓርቲኩላር ናትካ ዝኾነት ፍላይ ማንታኻ ክትረክብ ገለ ግን እሱ ፕራይቨትሊ እዩ። ስለዚ ምናልባት ንዑ ንምርካብ እቲ ሰብ ዝሽገር ዝኸውን። ከምዚ ሕጂ ዝበልካዮ ግን ናይ ውሽጢ ምስክርነት ዝበልካዮ ኣሎ። ስለዚ ሕጂ ናብቲ ናይ ውሽጢ ምስክርነት ሰብ ብቐሊሉ ንኽኣቱ ሓደ እቲ ዝቐለለ ፍቓድ ኣምላኽ ነላልየሉ ሲ ወይ ድማ እቲ ርጉጽ ሳስቴነብል ዝኾነ ከም ዝበልካዮ እቲ ናይ ውሽጢ ምስክርነት ኢልካዮ። ስለዚ ናብዚ ንኽኣቱ ሰብ ሲ ቃል ኣምላኽ እዩ ከንብብ ዘለዎ ማለት እዩ። በዚ ባህላኻ ቀሊል ዝኾነ ኣገባብ ሲ ብቐሊሉ ከላልየሉ ዝኽእል ሲ እቲ ሰብ ምስ ኣምላኽ ብጸሎትን ብቓል ኣምላኽን ክቐርብ እንከሎ እዩ። ስለዚ እግዚኣብሔር እንዳለማመዶ ዝኸይድ ኣሎ ማለት እዩ። ብርግጽ ኢንፋክት ጀነራል ዝኾነ ናይ ፍቓድ ኣምላኽ ዘይፈልጥ ሰብ ስፐሲፊክ ዝኾነ ፍቓድ ኣምላኽ ክፈልጥ ኢሉ ክፍትን የብሉን። ቅድም ጀነራል ዝኾነ ንመጽሓፍ ቅዱስና ኣጽኒዕካ ምስ ወዳእካዮ፣ ብደንቢ ንቓል ኣምላኽ ምስ ፈለጥካዮ፣ ዘን ስፐሲፊክ ዝኾነ ንዓኻ ትብል ትኽእል ኢኻ። ብርግጽ ኩሉ መዓልቲ ሰብ ሎማዓንቲ መጺኡ እግዚኣብሔር ክዛረብ ኣይክእልን ይብል የለኹ፣ ይዛረብ እዩ እግዚኣብሔር። ግን መሪሕነት ዝኣክል ናይ እግዚኣብሔር ክትቅበል እንድሕር ኮንካ ኣብ ዕለት ዕለት፣ ሕጂ ፍቓድ ኣምላኽ እኮ ዋላ ሕጂ ናበይ ክኸይድ እየ? ፍቓድ ኣምላኽ ኩሉ ሻዕ እኮ ትፈልጥ እኮ። ፍቓድ ኣምላኽ መብዛሕትኡ ሰብ ሕጂ ሜጀር ዓበይቲ ጥራይ ኢና ንርኢ ንሕና። ፍቓድ ኣምላኽ ሕጂ ናበይ ክኸይድ ኣለኒ? ኣበይ ቤት ትምህርቲ፣ ኣበይ ስራሕ ክሰርሕ ኣለኒ? ኤቭሪቲንግ ኣምላኽ ሲ ኣብ ኩሉ ናህና ናብራናስ ጣልቃ ክኣቱ ይደሊ እግዚኣብሔር ተፈቒድናሉ ማለት እዩ። ሕጂ ኣብ ነፍሲ ወከፍ ጉዳይና ኣምላኽ ክነእትዎ ከለና እንድሕር ደኣ ክንሰምዖ ኮይና ናይ ውሽጢ ምስክርነትና እዩ ዝቐለለ ማለት እዩ። ኩሉ ሻዕ ኣብ ልብና ሲ ውሽጢ እንታይ ይብለኒ ኣሎ፣ ልበይ እንታይ ኣሎ? እና ሰብ እንድሕር ደኣ ንቃል ኣምላኽ ኣንቢቡ፣ መጽሓፍ ቅዱስና ሓድሽ ኪዳን ኣንቢቡ ዘይወድኣ ሰብ ሲ ፍቓድ ኣምላኽ ኢሉ ክጽሊ ወይ ከዓ ክሓስብ ከሎ ትሪኦ ነው። ሕጂ ሓድሽ ኪዳን ቅድም ከንብብ ኣለዎ። እቲ ግሉጽ ፍቓድ ኣምላኽ ክፈልጦ ኣለዎ። እቲ ኣምላኽ ብዛዕባ መርዓቲ ኮይኑ እንታይ ከም ዝበለ ኣብቲ ግሉጽ ፍቓዱ ቅድም ክፈልጦ ኣለዎ። ደሓር ሽዕኡ ኣብ ናይ ገዛእ ርእሱ ንኽፈልጥ ኣይሽገርን። እንተዘይኮነ ግን ዝመጽእ ኩሉ ወላ ንምልላይ እዩ። ንኣብነት ፍቓድ ኣምላኽ ድዩ ኣይኮነን ከተለልዮ እውን እኮ ዝመጽእ ሓሳብ ኣባኻ እኮ ምስ ቃል ኣምላኽ ኮምፓቲብል ድዩ ኣይኮነን ኢኻ ትብል። ቃል ኣምላኽ ይኸይድ ድዩ ኣይከይድን እዩ? ምስ ቃል ኣምላኽ ኢንላይን ድዩ ኣይኮነን? እዚ ቃል ኣምላኽ ዘይፈልጥ ሰብ ስፐሲፊክ ዝኾነ ቃል ኣምላኽ ወይ ከዓ ፍቓድ ኣምላኽ ኣብ ህይወቱ ክፈልጥ ክሽገር እዩ። ምኽንያቱ ብምንታይ ገይሩ ክዕቅኖ እሞ ብምንታይ ገይሩ እሞ ክመዝኖ? ስለዚ ናይ ግድነት ፍቓድ ኣምላኽ ክፈልጥ ሰብ ጽቡቕ እዩ። ካብ መጀመርታ ክደሊ ንቃል ኣምላኽ እቲ ሓፈሻዊ ግሉጽ ዝኾነ ፍቓድ ኣምላኽ፣ ቃል ኣምላኽ ግን መጀመርያ ንዑ ተጽንዖ ግን ብጣዕሚ ዝበለጸ መገዲ። ኣብዚኣ ግን ምስ ኣተሓሒዘ ክሓተካ ዝደሊ ሕቶ እንታይ ኣላ? መብዛሕትኡ ግዜ እቲ ዝመጻናሉ ባህሊ ይጸልወና እዩ ንዓና። ብዛዕባ ፍቓድ ኣምላኽ ካብ ኣልዓልና ሲ ኣብ ሓዘናት ብዙሕ ዝዝውተር ቃል ኣሎ። እዚ ፍቓድ ኣምላኽ ኮይኑ እዩ ሞይቱ ዝበሃል ኣሎ። ብርግጽ ሰብ ክመውት እዩ፣ ከምቲ ዝተወልደ ክመውት ምዃኑ ቃል ኣምላኽ ይነግረና እዩ። ግን ፍቓድ ኣምላኽ ድማ ዕድመ ጸጊቡ ሰብ ክመውት እዩ ሰናይ ፍቓዱ እምበር ኣብ መንእሰይ ዕድሚኡ ክቑጸ ከሎ ወይ ብኣሰቃቂ ሞት ክመውት ከሎ ሲ ፍቓዱ ኮይኑ ይስምዓኒ። ኣነ ግን ሕጂ እንድሕር ፍቓድ ኣምላኽ ምኽሪ ኣምላኽ እዩ፣ ምኽሪ ኣምላኽ ድማ ሰናይ ነገር ይመስለኒ። ሕጂ ብኣሰቃቂ ኣማውታ ንዝመውት፣ ኣብ ዕሸልነቱ ንዝቑጸ ሰብሲ ፍቓድ ኣምላኽ እዩ ክንብል ንኽእል ዶ ደፊርና? ሕጂ ከም ሰባትሲ ከነጸናንዕ ዲና ከድና ወይ ተሓዘን ክንበጽሕ ዲና ከድና? ንዝኾነ ዝሞተ ሰብሲ ፍቓድ ኣምላኽ ኮይኑ እዩ ሞይቱ ኢልና ደፊርና ክንዛረብ ንኽእል ዶ? ብኸመይ ክትምልሶ ትኽእል እዚ? ጽቡቕ፣ ናብ መጽሓፍ ቅዱስ ተኸይድና ጽቡቕ ኣብነት ክበካ እየ። ይሁዳ ተሓኒቑ ሞተ ብለካ መጽሓፍ ቅዱስ። ሕጂ እንዳ ይሁዳ ስድርኡ ከድካ ከተጸናንዖም ከለኻ ሲ ፍቓድ ኣምላኽ ተልካዮም ሲ እቲ ቃል ኣምላኽ ግሉጽ ስለ ዝኾነ እዩ። ሕጂ ጎይታስ ኣጠንቂቕዎ፣ ነጊርዎ፣ ተመለስ ኢልዎ ክኾኑ ዝግብኦ። ሕጂ እንታይ እዩ? ንሕና ልምዲ ኣለና፣ ባህሊ ኣለና። ብርግጽ ነቲ ሰብ እውን ንኸነጸናንዖ ኢልና ንብሎ ቃል እዩ። ኣብቲ ቃል ኣምላኽ ተመጺና ንሪኦ ግን ቃል ኣምላኽ ንሕና ኣብ ምንታይ ንነብር ኣለና መስለካ? ኣብ ዝወደቀት ዓለም ኢና ዘለና። እዛ ዓለም እዚኣ ወዲቓ እያ። ሕጂ ኣብዛ ዓለም እዚኣ መጽሓፍ ቅዱስ ወላ ጎይታ ክዛረብ ከሎ ኣምላኽ እዛ ዓለም እዚኣ ሲ ዝመጽእ ኣባይ ግና ገለ ይብሉን ኢሉ። ሕጂ ኣብዛ ዓለም እዚኣ ኣምላኽ ዝበሃል ኣሎ፣ ሰይጣን እዩ ሽሙ፣ እግዚኣብሔር ግና ሓዮ። ግን ሰይጣን ስለ ዝገዝኣ ዘሎ እዛ ዓለም እዚኣ ወዲቓ እውን ብሓጢኣት ስለ ዝኾነት ኣብዛ ዓለም እዚኣ ሕጂ እግዚኣብሔር በቲ ናቱ ልዑልነት ንብሎ ወይ ከዓ ሶቨሬን ዝኾነ ስልጣኑ ፍጥረት ኩሉ ኣብ ትሕቲ እዩ። ግን ሰብ ብሓጢኣት ምስ ወደቐ ግን እቲ ኣብ ሰብ ዝነበረ ስልጣን ሰይጣን ወሲድዎ። መጽሓፍ ቅዱስ ኣምላኽ እዛ ዓለም እዚኣ፣ ዋላ ጎይታ ባዕሉ ገዛእ እዛ ዓለም እዚኣ ኢልዎ ማለት እዩ። ጳውሎስ ድማ ኣምላኽ እዛ ዓለም እዚኣ ኢልዎ። ሕጂ ኣብዛ ዓለም እዚኣ ከሎ ወላ ንጎይታ እንታይ ኢልዎ? ስገደለይ እሞ ኩሉ ተዋሂብኒ ክህበካ ኢልዎ። ጎይታ ሓሲኻ ይበሎ። ምክንያቱ እንታይ ኢልዎ ግን ንእግዚኣብሔር ጥራይ ኣገልግል ተገዛ በይኑ ጽሑፍ እዩ ኢልዎ። ሕጂ ኣብ ዘለናዮ ዓለም ሰይጣን ኣሎ። ሰይጣን ከዓ ተጻባኢ ተጻራሪ እዩ እና ሓሳብ ኣምላኽ ከይፍጸም ምእንቲ ኣብ መንጎ ሰብን ኣብ መንጎ ኣምላኽ ጋግ ዝፈጥር ዝወደቐ መልኣኽ እዩ ማለት እዩ። ሕጂ ናይ እግዚኣብሔር ሓሳብ ከይምላእ ምእንቲ ዝኸውን ነገር እዩ ማለት እዩ። ብርግጽ ኣምላኽ ብልዑልነቱ ንኹሉ ዝቆጻጸር ኣምላኽ እዩ። ግን ኣብ ዝወደቐት ዓለም ስለ ዘለና እቲ ናይ እግዚኣብሔር ሰናይ ሓሳብ ከም ዝበልካዮ ሰብ ዕድመ ጸጊቡ ሸይቡ ከይሓልፍ ኣክቹዋሊ እቲ ቀንዲ ሽግሩ እንታይ ተልና ኣብ ዝወደቐት ዓለም ስለ ዘሎ ሓደ ኣብዚ ምድሪ እዚ ዓለም ወዲቓ እያ። ሕጂ እንታይ ይብልዎ? ኣብ ክልተ ነገር ይኸፍልዎ ማለት እዩ። ሓደ ናቹራል ኢቭል ዝብልዎ ነገር ኣለዎ። እንታይ እዩ? ብተፈጥሮ ዝመጽእ ክፍኣት ማለት እዩ። ሰይጣን ንኣብነት ኣብዚ ምድሪ ስለ ዘሎ እና ኣብዚ ምድሪ መፂኡ ከዓ ዝገብሮ ብዙሕ ክፍኣት ኣሎ። እና እቲ ሓደ ግን ሰብ ዝሰርሖ ውድቀት ኣሎ ማለት እዩ። ንሱ ከዓ እንታይ እዩ? ሰብ እንድሕር ደኣ ቁሪ፣ ሶሪ፣ ካብ ፓላሶ ወዲቑ እንድሕር ደኣ ገለ ገይሩ ከዓ ባዕሉ ከዓ ናብ ገዛእ ርእሱ ኢንፍሊክት ዝገብሮ ሕማቕ ነገር እውን ኣሎ። ኣምላኽ እንታይ ሂብና እዩ? ነዚ ኩሉ ኣእምሮ እውን ሂብና ማለት እዩ። ሕጂ ናይ ናቹራል እንታይ ኣሎ? ምድሪ የንቀጥቅጥ፣ ማዕበል ይመጽእ፣ ንፋስ ይመጽእ። ነዚ ኩሉ ካታሊስቱ ባይ ዘ ወይ ዘፋጥኖ ሰይጣን እዩ። ግን ውጽኢት ናይታ ዝወደቀት ዓለም ድማ እዩ ማለት እዩ ብሓፈሻ። ስለዚ ኣብኡ ዝርከብ ብምሉእ እቲ ፍቓድ ኣምላኽ ኮይኑ ዘይኮነሲ ዓለም ኣብ ሓጢኣት ስለ ዝወደቀት እሞ እቲ ክፉእ እውን ስለ ዘሎ በዓል ዮሃንስ እንታይ ኢሉ? ዓለም ብምሉኣሲ በቲ ክፉእ ተታሒዛ ከም ዘላ ንፈልጥ ኢና ኢሉ። እቲ ክፉእ ስለ ዘሎ ክሳይ ይገብሮ ኣሎ ማለት እዩ፣ የጋድዶ ማለት እዩ። እና እቲ ሓደ ባዕሉ እቲ ፍጥረት ዘምፅኦ ኣሎ፣ እቲ ካልኣይ ከዓ ሰብ ባዕሉ ናይ ገዛእ ርእሱ ዝኾነ ነቲ ሓሳብ ንኣብነት ሓደ ሰብ ተሲኡ ንኻልእ ሰብ ይቐትሎ። ስለዚ ድማ እኳ እግዚኣብሄር እንታይ ኢልዎ? እንተ ደኣ ሰብ ንሰብ ቀቲልዎ፣ ኣሽንኳይ ሰብ ኢሉ እንስሳ እውን ተቐቲልዎ፣ ደሙ ካብ ርእሱ ካብቲ ቀታሊ ክደልዮ፣ ወላ ካብ እንስሳ እውን እንተኾይኑ፣ ነቲ ደም ሰብ ክቡር እዩ ኣብ ቅድሚ ኣምላኽ ማለት እዩ። ሕጂ ሰብ ንሰብ ክቐትሎ ከሎ ኣምላኽ ፍቓዱ ኣይኮነ፣ ኣምላኽ ኣይነበረን። ሰብ ግን ኣእምሮኡ ሓደ ምርጫ ማለት እዩ። ሕጂ ሰይጣን ቃታ ስሒቡሉ ኣይኮነን ዝቐትሎ፣ ግን ብርግጽ ካታሊስት ሰይጣን እዩ ዘፋጥኖ። ግን ሰብ ድማ ይመርጽ ምርጫ ናይ፣ ስለዚ ድማ እዩ ተሓታቲ ዝኸውን። ወላ ኣብዚ ምድሪ እውን ተሓታቲ ክኸውን፣ ኣምላኽ እውን ዝሓቶ፣ ሰይጣን ነታ ቃታ ስሒቡሉ ተዝኾነ ኣምላኽ ኣይምሓተቶን ማለት እዩ። ሰብ እዩ መሪጽዎ ማለት እዩ። ሕጂ እንታይ እዩ? ሰብ ብናቱ ዝኾነ ምርጫ ዘምጽኦ ጌጋ ኣሎ። ሰብ ንሰብ ተቐቲሉ ሕጂ ኣምላኽ ፈቒድዎ ትብል ከለኻ ሰብ እቲ ምርጫ እዩ፣ ሮንግ ዝኾነ ምርጫ ነይሩ። እና እቲ ቀታሊ ከም ዝበልኩ ዓንተ ወይ ሰይጣን ኣሎ፣ ኣእምሮ ተቆጻጺርዎ ወይ ቀተሊልዎ ወይ ሓቂ እዩ። ግን ቃታ ግን ኣይሰሓበሉን ማለት እዩ። ልክዕ ከም ናይ ሄዋን ተመጺኻ። ሄዋን ሕጂ ግበሪ ኢልዋ፣ ኣጋጊዋ፣ ሓሶት ነጊርዋ፣ ግን ነታ ፍረ ኣይበልዓላን፣ ባዕላ እያ ቀንጢባታ፣ ባዕላ እያ በሊዓታ ማለት እዩ። እግዚኣብሄር ብርግጽ ንሰይጣን ቀጺዕዎ፣ ብሕጂ እውን ክቐጽዖ እዩ። ግን ንሄዋን ግን the same ከዓ ተሓታቲት ገይርዋ ማለት እዩ። ንኣዳም እውን ከምኡ ሰበይተይ ክብሎ ከሎ ተሓታቲ ገይርዎ፣ በሊዕዋ፣ ፍቓዱ ተጠቂሙ እዩ። እና እንታይ እዩ ሕጂ ፍቓድ ኣምላኽ? ፍቓድ ኣምላኽ ሰናይ እዩ። ፍቓድ ኣምላኽ ሙሉእ እዩ። ባህ ዘብል እዩ ፍቓድ ኣምላኽ። ሕጂ ካብዚ ዝፈለየና፣ ሕጂ ዘይሙሉእ ነገር ትርኢ ከለና ፍቓድ ኣምላኽ ኣይኮነን። እንድሕር ደኣ ገለ ነገር ተረኺቡ ፍቓድ ኣምላኽ ኣይነበረን። ኣምላኽ ሰናይ እዩ። ፍቓድ ኣምላኽ ጽቡቅ ክንርኢ ከለና ፍቓድ ኣምላኽ እዩ ብርግጽ። ምክንያቱ ሙሉእ እዩ፣ ባህ ዘብል፣ ፍጹም ከኣ እዩ። እዚ ኩሉ ክፉእ ነገር ኩሉ ግን ውጽኢት ናይ ሓጢኣትን ውጽኢት ናይ ሰይጣንን ናይ ኣተሓሳስባ ሰብ ሮንግ ዝኾነ ናይ ሰብ ምርጫ ዘምጽኦ እዩ። እዚ ሰለስተ ከኣ ናይ ኣምላኽ ፍቓድ ኣይኮነን ማለት እዩ። ስለዚ ፍቓድ ኣምላኽ ዝብል ኣበሃህላ ባዕሉ ብልምዲ ደኣ ነቶም ሰባት ንኽነጸናንዖም ምእንቲ ገለ ነቲ ልቦም ከነጽልሎ ንብሎ ነገር እዩ እምበር፣ ናይ ብሓቂ ፍቓድ ኣምላኽ ተኾይኑ ንኣብነት ምስ ኣምላኽ ነባእሶም እውን ኣለና ማለት እዩ። እንተ ብሕማቕ ሓደጋ መይቶም፣ ብሕማቕ፣ ከምኡ ሰሚዐ ኣለኹ ኣነ ሕጂ። ሓንቲ ሰበይቲ ተላትና ሓደ መዓልቲ ኣብዚ ሓንቲ ፈረንጂ ጓል 81 ዓመት እያ። እና ከዛረባ ከለኹ ብዛዕባ ቃል ኣምላኽ ነግራ ነይረ። እንታይ ኢላትኒ? ምስ እግዚኣብሔር ተባኢሰ ኢላትኒ። ንምንታይ ኢለ? ንሰብኣየ ቀቲልዎ ኢላትኒ። ደሓር ሕጂ እግዚኣብሔር ፍቕሪ ተዝኸውንሲ ንምንታይ ንሰብኣየ ቀቲልዎ? ኣነ ንሰብኣየ የፍቅሮ እየ፣ ንሱ ግን ወሲዱለይ ኢላትኒ። ሕጂ ኢለያ ኣነ እግዚኣብሔር ኣይኮነን፣ እግዚኣብሔር ቀታሊ ኣይኮነን፣ እግዚኣብሔር ህይወት እዩ ዝህብ። ቀታሊ እንታይ ኢላትኒ? ቀደም ክርስትያን ነይረ ኢላትኒ። ሰብኣየ ምስ ሞተ ግን ምስ ሰብኣየ ስለ ዝወሰደለይ ምስ እግዚኣብሔር ተባኢሰ ገዲፈ ኢላትኒ። ተጋጊኺ ኢለ። ዝወሰደልኪ እግዚኣብሔር ኣይኮነን። ኣብ መንጎኽን ኣብ መንጎ ኣምላኽን ጋግ ክፈጥር እሞ ኸዓ ነዚ ምድራዊ ነገር ዘበላሸወ ፍጥረት ኣሎ፣ ሰይጣን ይበሃል። እና ስለዚ ወይ ሰይጣን እዩ ወይ ድማ ኣብዛ ዝወደቐት ዓለም ስለ ዘለና ተፈጥራዊ ነገር ዝመስል ሰይጣን ካታሊስቱ ማለት እዩ፣ ኣፋጣኒኡ ነገር ክኸውን ይኽእል። ሕማም ንበል፣ ሰብ ሓምም ፍቓድ ኣምላኽ እዩ። ኣምላኽ ደኣ እሞ ወላ ብድሕሪ ናብኡ መጺና እውን ማለት እዩ። የሱስ ክርስቶስ ሲ ነቶም ሕሙማት ሲ ይፍውሶም ነይሩ ነው። ሕጂ ባዕሉ ኣቐሚጡ ሲ ባዕሉ ድሕሪ ልዕሊ ኮይኑ ፍቓድ ኣምላኽ ትብል ከለኻ እኮ እግዚኣብሔር ግን ሓደ ነገር ኢኻ ትዕዘብ ካብኡ ማለት እዩ። ይቃወም እዩ ነይሩ በበይኑ ሓይሊ ስለ ዝኾነ። ሓማት ዓሶ፣ ዓሶ ሓማት ጴጥሮስ ዓሶ ነይርዋ። ነታ ዓሶስ ገንሓ ብለካ። ሕጂ ገንሓ ከሎ ካብ ካልእ ሓይሊ እያ። ተረዲእና? ሕጂ እንታይ እዩ? ከም ዝበልኩኻ፣ ሰይጣን ዘምጽኦ ርኡይ ዝኾነ ጥፍኣት ኣሎ። ካልኣይ ድማ ኣብ ዝወደቀት ዓለም ስለ ዘለና እውን ዝህሉ ውጽኢት ኣሎ ማለት እዩ። ናይ ሰብ ምርጫ እውን ኣሎ። እና ፍቓድ ኣምላኽሲ ርሑቕ እዩ ማለት እዩ፣ ካብዚ ዝበልካዮ ነገር ናይ ባህሊ ዘረባ ማለት እዩ። እና ሕማም እውን ክኸውን ይኽእል፣ ድናሰ እውን ካልእ ካልእ እውን ክኸውን ይኽእል። እዚ ኩሉ ኣምላኽ የብሉን፣ ካብቲ ጽሑፍ እውን ንረኽቦ ኢና ማለት እዩ። እና ምናልባት እንድሕር ደኣ ኣነ ኣንቢሐዮ ኣለኹ፣ ትኣትወኒ ትኽእል ኢኻ። ጽቡቕ ኣለኻ፣ ጽቡቕ ዘርዚርካዮ ኣለኻ። እቲ ባህላዊ ነገራት ሒዝና ንገብሮ እንድዩ፣ ብፍላይ ንኸነጸናንዕ ኢልናስ ክነባእሶም እውን ንኽእል ኢና። እዚ ዝበልካዮ ናይዚ ምስክርነት ናይዛ ጻዕዳ ዝሃብካዮስ ኣብ ብዙሕ ካብ ህዝብና እውን ንሰምዖ ነገር እዩ። ንምንታይ ካብቲ ክርስትና ወዲቕካ፣ ንምንታይ ካብ ጎይታ ምስዓብ ድሒርካ ተልካዮ፣ የሕዋተይ ሞይቶምኒ፣ ከምዚ ጌርኒ፣ ኣምላኽሲ ክንዲ እቲ ዘገልገልኩ ዓስብስ ዋላ ሓንቲ ኣሕዋተይ ቀቲልለይ ዝብሉ እውን ኣለዉ። ስለዚ ነዚሲ ንዑ እዩ ሕጂ ጽቡቕ ጌርካ ገሊጽካዮ ኣለኻ። ምስኣ ግን ኣተሓሒዘ ክኸይድ እሞ ካብ ናብ ካልእ ዝሰግር፣ ባዕልኻ እውን ጀሚርካዮ ኣለኻ። ብዛዕባ ፍቓድ ኣምላኽ እንዲና ጸኒሕና፣ ኣብኣ ኸኣ ብዛዕባ ሕማም እውን ኣሎ። ብዙሕ ሰብ ዘልዕሎ ሕቶ እዩ እዚ። ኣብ ብዙሕ ኣጋጣሚታት፣ ኣብ ብዙሕ መድረኽ እውን ዝተሰብከ ስብከት እዩ። ኩሉ ሕማም ካብ ሰይጣን እዩ ዝበሃል ኣሎ። ሕጂ እዚ ከመይ ጌርና ኢና ክንድምድሞ? ኩሉ ሕማም ካብ ሰይጣን እዩ ዲና ክንብል? ብርግጽ ሰይጣን ክፉእ እዩ፣ ናይ ሰብ ሰናይ ኣይደልን እዩ። ግን ኩሉ ሕማም ካብ ሰይጣን እዩ፣ ወይም ድማ ሓደ ጎይታ የሱስ ዝተቐበለ ሰብ ኣይሓምምን እዩ ዝብል ዘረባስ ከመይ ጌርካ ክትድምድሞ ኢኻ? ከመይ ከተተዓርቆ ኢኻ? እሺ፣ እሲ እንታይ ኢለካ ጸኒሐ መስለካ? ዘለናዮ ዓለም ዝወደቐት ዓለም እያ። ሕጂ ኣብዚ ምድሪ ከለና፣ ሕጂ እግዚኣብሔር ሕማም ኣይፈጠረን ማለት እዩ። ናይ ውድቀት ውጽኢት ግን ሕማም መጺኡ፣ ስቓይ መጺኡ፣ ጻዕሪ መጺኡ። ሕጂ ጎይታ ምስ ተቐበልና፣ ዋላ ጎይታ እውን ኢሉና እኮ ካብዛ ዓለም እዚኣስ ኣይፈለየና። ኣብዛ ዓለም ኮይንና ኢና ዘለና ማለት እዩ። ሕጂ እቲ ንፍጥረት ዝመጽእ ብምሉኡ ሕጂ ንበል፣ ብርቱዕ ቁሪ ይኸውን። ብርቱዕ ቁሪ ይኸውን፣ ድሕሪ ተኸፊትካ ካምቻ ጌርካ ወጺኻ ሰዓል ትሓምም። ሕጂ ሰዓል ምሕማምካ እንታይ እዩ? ኣብዚ ምድሪ ካብ ብሰንኪ ውድቀት ዝመጸ እሞ ፍጥረት ኣሎ። እዚ እቲ ቅድሚኡ እግዚኣብሔር ኣይነበሮን። ሕጂ ግን ብሰንኪ ውድቀት ዝመጸ ንፋስ ንጥዕናና ኢሉ እግዚኣብሔር ፈጢርዎ፣ ግን ክሕመና ጀሚሩ ማለት እዩ። ስለዚ ዘይምጥንቃቕካ ወይ ከዓ ማለት ዝግባኣካ ክዳን ዘይምኽዳንካ ክትሓምም ትኽእል ኢኻ ማለት እዩ። ሕጂ እንታይ እዩ? ኣብዛ ዝወደቐት ዓለም ስለ ዘለና፣ እዛ ዓለም እዚኣ ወዲቓ ኣላ ማለት እዩ። ሕጂ ናይ ሰብ ኔግሊጀንስ ከኣ ኣሎ። ድሕር ደኣ ሰብ ንኣብነት ብዙሕ ነገር ዘሕምም ክትሰቲ ትኽእል ኢኻ። ኣምላኽሲ ኣእምሮ እንታይ እዩ? እቲ ከነተዓርቆ ዝግባኣና ኣእምሮ እግዚኣብሔር እንታይ ክገብር ሂብና ዝብል ሕቶኻ ክትመጽእ። ተበላሸወ ንኣብነት መግቢ በላሽዎ፣ ኣዝዩ ዝተበላሸወ እንድሕር በልዒኻዮ ሕጂ ከሕምመካ ይከኣል እዩ። ሕጂ እንታይ ማለት እዩ? እቲ ጎይታ ዝበሎ ኣትማን እንተሓዙ ኣይቀትሎምኒ ወይ ከዓ ኣይጎድኦምኒ ዝብል ንዑ ኣይኮንኩን ዝቃወም ዘለኹ። ግን መጽሓፍ ቅዱስ ሴም ታይም ድማ ዋላ ጎይታ እንታይ ኢሉ መስለካ? እንታይ ኢልዎ ዲያብሎስ? ካብዚ ኸረን ጽደፍ እሞ መላእኽቱ ክእዘልካ ኢኻ፣ ክቕበሉኻ እዮም። እንታይ ኢልዎ ጎይታ ኸዓ? ንእግዚኣብሔር ኣምላክካ ኣይትፈታተኖ። ሕጂ እግዚኣብሔር ተኣምር ይገብር እዩ ኣብ ህይወትና፣ ግን ንሸው ኣይኮነን ዝገብር። ሕጂ as far as the gospel concerned ማለት እዩ። ያኒ ንወንጌል ዝምልከት ብዙሕ ግዜ ሓሊፈ ኣለኹ፣ ተነኺሰ ኣለኹ፣ ብገለ ብገለ እውን እግዚኣብሔር ጣልቃ ይኣቱ እዩ ማለት እዩ። ኣብቲ ካልእ ህይወትና ግን፣ ኣብቲ ካልእ ህይወትና ኣምላኽ ጣልቃ ይኣቱ እዩ ብርግጽ። ግን ንሕና ኣምላኽ ኣእምሮ ዝሃበና ካልእ ክንገብሮ ዝግብኣና ክንገብር ግብኣና። ናይ ሰብ ሮንግ ዝኾነ ምርጫ፣ እዚ ኣምላኽ እንታይ ገብር ኣእምሮ ሂቡካ ደኣ እሞ፣ ኣእምሮኻ ደኣ የዕሎ እሞ እግዚኣብሔር፣ እስኻ ኮምፒውተር ኣይኮናን እኮ ንሕና። ኣምላኽ ክንመርጽ፣ ኣየናይ ይሓይሽ፣ ኣምላኽ ኩሉ ነገር ኣቐሚጥልና ኣሎ ማለት እዩ። እና ኣብዛ ዝወደቐት ዓለም ከለና ሕጂ ሓንሳብ ሓንሳብ ንሰብ ምግቢ ይሕምሞ፣ ኣየር ይሕምሞ፣ ካልእ ካልእ እዚ ምድራዊ ነገር ዘሎ ሕጂ እንታይ እዩ? ብዙሓት ሰባት ኣገልገልቲ እንታይ እዮም ዝሽገሩ? ብክርስቶስ ኮይነ ኣይሓምምኒ ይብሉ ማለት እዩ። ብውሽጢ እንድሕር ደኣ ገለ ነገር ሓሚሞም፣ ደሓር ተሓቢኦም መድሃኒት ክወስዱ እዮም፣ ወይ ከዓ መድሃኒት ከይወሰዱ ዝሞቱ ናይ ሰኣኑ ኣይመወትን እናበሉ ማለት እዩ። እና ገለገለ እውን ሰሚዕና ኣለና፣ ኣይንሞትን ኢና ዝብሉ እውን ሰሚዕና ኣለና፣ እሞ ዝሞቱ። ሕጂ መጽሓፍ ቅዱስ ግልጽ ዝኾነ፣ ዋላ ጳውሎስ ባዕሉ ግራጭ ከም ዝነበሮ፣ ሕጂ እንታይ እዩ እቲ ግራጭ ክብል ከለኹ ብዛዕባኡ እውን ክዛረብ እኽእል እየ። ግን እቲ ሜይን ሕጂ እንታይ እዩ? ሰይጣን ሕማም የምጽእ እዩ። መጽሓፍ ቅዱስ ብዛዕባ እታ ምዕራፍ 13 ዘላ ሉቃስ ሰበይቲ ጎቢጣ ጸኒሓ ዲያብሎስ ኣሲርዋ ኢሉ ጎይታ። ሕጂ እንታይ እዩ? ብርግጽ ዲያብሎስ ሕማም የምጽእ እዩ። ዓባስን ጸማምን ነይሩ። ንዑ እውን ምጽማሙን ምዕባሱን ኣጋንንቲ ምዃኖም ቃል ኣምላኽ ነግረና እዩ። ወላ ኣብ ልዕሊ ኩሉ ብፍላይ ድማ ግብሪ ሃዋርያት 10:38 ዘላ ብዛዕባ የሱስ ሰሚዕኹም ዶ ክብል ከሎ እሞ ብመንፈስ ቅዱስ ከም ዝተቐብአ ነቶም ሰይጣን ዝሰዓሮም ኩሎም ድማ ከም ዘሕወየ እያ ትብል ቃሉ። ሕጂ እንታይ እዩ? ሰይጣን ዝሰዓሮም ኩሎም ከም ዘሕወየ እያ ትብል። ሕጂ እንታይ እዩ? እታ ንሪኣ ሰይጣን ካታሊስት እዩ ኩሉ ሻዕ ኣብቲ ነቲ ሕማም ድዩ ነቲ ካልእ ካልእ ድዩ ንምፍጣን ዝሰርሕ እዩ። እና ጎይታ ከዓ ከም ዝተፃብኦ ሕጂ ሰይጣን ምንጪ እዩ፣ ምንጪ ክፉእ ነገር እዩ ኩሉ። ግን እዛ ዓለም ዘለናያ ባዕላ ከዓ ሕጂ ንዓና ከምቲ እግዚኣብሔር ዝሓሰባ ከምኡ የላን። ብዙሕ ነገር ኣብዚ ምድሪ ዘሎ ሕጂ ይፃብኣካ ማለት እዩ። ድሕር ደኣ ኣብ ማይ ኣትዩ ሰብ ድሕር ጥሒሉ ኣብ ባሕሪ ማለት እየ። ጎይታ ክፈጥረና ከሎ ከምኡ ይፈጠረናን። ባሕሪ ጥሒሉ ግን ሰብ ክመውት ይኽእል እዩ። ምክንያቱ እቲ ኔቸር ባዕሉ፣ እታ ፍጥረት ባዕላ፣ እታ ምድሪ ባዕላ ማለት እዩ ክፃብኣና ጀሚራ እያ ማለት እዩ። ድሕር ብኸረን ዘሊሉ እውን ኣምላኽ ጎይታ እውን ተቐበሎ እኮ። ጎይታ ግን ኣይዘለለን። ሕጂ እዚ ኣምላኽ ነቲ ናይ ተፈጥሮ ሕጊ ኣኽቢርዎ እዩ ሓሊፉ። ጎይታ ሲ ብርግጽ ኣብ ፈውሲ ዝግብኦ ፈውሲ ገይሩ እዩ፣ ኣብ ሓይሊ ዝግብኦ ሓይሊ ውፅኢ ገይሩ እዩ፣ ኣጋንንቲ ክወፅሉ ዝግብኦም ኣጋንንቲ ውፅኢ እዩ። ግን ክንርድኦ ዝግብኣና እቲ ኮንቴክስት ብምሉኡ ኣበይ ንነብር ኣለና? ሕጂ ጎይታ ንዓና ድሒንና ክኸውን ይኽእል እዩ። ምድሪ ኩላ ግን ኣይደሓነትን። ሕጂ ሓደ መዓልቲ ጎይታ ሪስቶር ክገብራ እዩ። ሓደ ግዜ ሕማም የብላ፣ መጽሓፍ ቅዱስ ይብለና፣ ኣንበሳን ብዕራይን ብሓንሳብ ብሳዕሪ ክበልዑ እዮም፣ ቆልዓ እንዳተመን ክጻወት እዩ። እዚ ኩሉ እከይ ምስ ከደ ማለት እዩ። ሕጂ ግን ንሕና ድሒንና ኢና። ንሕና ጎይታ ሓራ ኣውፂኡና እዩ፣ ዳግም ተወሊድና ኢና። እንነብረላ ዘለና ዓለም ግን ገና ሪስቶሬሽን የድልያ ኣሎ ማለት እዩ። ሕጂ ተፃብኦ ኣሎ ኩሉ መዓልቲ። ብርግፅ ቃል ኣምላኽ ሒዝና እናተፃባእና ልዕሊ ነገራት ክንነብር ተፃሒፍልና ንነብር ካ ኢና ማለት እዩ። ግን ስቲል ኣብ ውግእ ስለ ዘለና፣ ተፃብኦ ስለ ዘሎ፣ ናና ምርጫ ክትጥንቀቀሉ ዝግብኣና። እንድሕር ደኣ ዘይተጠንቂቕና፣ ናይ ሰብ፣ ከምቲ ዝበልኩ ዓንተ ወይ ናይ ሰብ ምርጫ ባዕሉ፣ ሮንግ ዝኾነ ምርጫ ናህና ባዕሉ ናብ ገለ ከእትወና ይኽእል እዩ። ስለዚ ክንመርጾ ዝግብኣና ክንመርጽ ኣለና፣ ክንኮኖ ዝግብኣና ክንኮን ኣለና። The same time ሰይጣን ከኣ ዋላ ቃል ኣምላኽ ክብለካ እዩ፣ እንታይ ይብል? ንዲያብሎስ ስፍራ ኣይትሃብዎ፣ ስፍራ ተሂብካዮ እውን ሕማም ኢንፍሊክት ክገብር ይኽእል እዩ። ብዙሕ ውግእ፣ ብዙሕ፣ ብዙሕ፣ ከም ዝበልኩ፣ ካብቲ ካልእ እውን ካታሊስት ንሱ ባዕሉ እዩ። ስለዚ እንታይ ተኸፈልና ይሕሸና? እዛ ዘለናያ ዓለምን፣ እዛ ዘለናያ ዓለም ትፃብኣና እያ ባዕላ። ኣብ ባሕሪ ተኣቲኻ፣ እግዚኣብሄር ቀደም ባሕሪ ሰባት ክጥሕልሉ እሞ ክሞተሉ ኣዳም ከምኡ ይትፈጥረ እንጂ ክንገብሮ ይፈጢሩ እግዚኣብሄር። ሕጂ ግን ኣብ ባሕሪ ተኣትዩ ሰብ፣ ባሕሪ ሰጢሙ ሳይኮን፣ ማይ ክፃብኣና ጀሚሩ፣ ማዕበል ክፃብኣና ጀሚሩ፣ ሩባ ሕጂ ኣብዚ ምርጫ እዚ ልክዕ ሕጂ ከዓ እቲ ጥዕናና እውን ከምኡ ዘሰይም እንበልዖ ሓንሳብ ሓንሳብ ይፃብኣና፣ ካልእ ካልእ እውን ይፃብኣና፣ ኩነታት ኣየር ይፃብኣና፣ እንነብረሉ ዞባ ይፃብኣና። እና እዚ እታ ናይታ ፍጥረት ባዕላ፣ ሕጂ ንሕና ድሒንና ኢና፣ ግን ኣብ ዘይደሓነት ዓለም ንነብር ኣለና። ስለዚ ኣብ ውግእ ኢና ዘለና ማለት። ስለዚ ሓንሳብ ሓንሳብ ፍጹማት እውን ስለ ዘይኮንና ብገለ ወይ ካብቲ ፍጥረት፣ ካብቲ ውድቀት ናይቲ ፍጥረት ተላዕለ ወይ እውን ዲያብሎስ ዘምጽኦ እናተቓለስና፣ ኣምላኽ ግን ንኹሉ ፈውሲ ኣለዎ ማለት እዩ። ስለዚ ናይ ሰይጣን ጥራይ ከይበልና ግን እንታይ ኣለዎ? ናይ ዝወደቀት ዓለም እውን ውጽኢት እውን ይመጻና እዩ ማለት እዩ። ግዳያት ናይታ ዝወደቀት ዓለም ኢና ማለት እዩ። እወ። ያ፣ ኣብሶሉትሊ። ኣብ ክርስትና መከራን ክርስትናን ዳርጋ ጎኒ ንጎኒ ዝኸይድ ዓይነት እዩ። ብፍላይ ንዓናስ ሓድሽ ነገር ኣይኮነን። ኣብ ዓድና ዘሎ ኩነታት ንፈልጦ ኢና። ቀደም እውን ብጽሑፋት ከም ዝረኣናዮ ናይ በዓል ቻይና፣ ናይ ደቡብ ኮርያ እውን ኣዝዩ ብዙሕ መከራታት ሓሊፎም እዮም። ሕጂ እዚ ከም ዘለዎ ኮይኑ ሲ፣ መከራ ክንብል ከለናስ እንታይ ማለት እዩ? እቲ መከራስ ከመይ ጌርና ኢና ዲፋይን ንገብሮ? መከራ ክበሃል ከሎ ሲ እንታይ እዩ? ካልኣይ ከኣ፣ ሓደ ክርስትያን ናይ ግድን ድዩ ብመከራ ክሓልፍ ዘለዎ? ከምዚ ፕሪሪኩዚት ድዩ? ክርስትያን ንክትከውን ሲ ወይ ክርስትያን ስለ ዝኾንካ ናይ ግድን ብመከራ ክትሓልፍ ኣለካ ድዩ ዝብል መጽሓፍ ቅዱስ ከመይ እዩ ርእይትኡ? እቲ ሳልሳይ ድማ ንዝበጽሓና መከራታት ብኸመይ መንገዲ ኢና ክንቃለሶ ንኽእል? ብኸመይ መንገዲ ኢና ክንስዕሮ ንኽእል? ምክንያቱ ክልተ ዓይነት መከራ እዮም ዘለዉ። ክርስትያናዊ መከራ ኣሎ፣ ሓደ ድማ ናቹራል ዝኾነ መከራ ኣሎ። ነዚኣቶም ከመይ ጌርካ ክትገልጾም ትኽእል? ድሕሪ ሒዝካ ኣለኻ። ያ፣ መከራ ያው ሕጂ ንዛረበሉ ኮንቴክስት ኣይ ቲንክ ንኣመንቲ ኣብ ዓለም ከለኹም ኢልና ጎይታ ባዕሉ ነው። ኣብ ዓለም ከለኹም ሲ መከራ ኣለኩም ኢልና። ግና ኸ ኣነ ንዓለም ስዕረያ እየ እሞ ክትስዕርዋ ኢኹም እያ ትብል ቃል ነው። ሕጂ መከራ ማለት ብናይ ክርስትያን ኮንቴክስት ከም ዘልካዮ ሓንቲ እውን ክጠቕስኮ፣ ምስ ኣብዛ ዝወደቐት ዓለም ምህላውና ዝህሉ ንኩላህና፣ ዋላ ጴጥሮስ እውን ከምኡ ጠቒስዎ ኣሎ። ንዓኹም ጥራይ ዘይኮነስ ነቶም ኣብ ዓለም ዘለዉ እውን ይበጽሖም ከም ዘሎ እናፈለጥኩም ሲ ዝብል። ሕጂ ንዓናን ነቶም ኣብ ዓለም ዘለዉን ብሓንሳብ ዝበጽሓና ኣሎ መከራ፣ ንበይንና ኸዓ ዝበጽሓና ኣሎ መከራ። ሕጂ ንዓናን ነቶም ኣብ ዓለም ዘለና ብምሉኦም ዝበጽሕ መከራ እሱ ኣብ ዝወደቐት ዓለም ስለ ዘለና እዩ። እሱ ከም ኩሎም ኢና ማለት እዩ። ብፍላይ ግን እታ ክርስትያን ኮይንና ዝበጽሓና መከራ ብሰንኪ እምነትና ግን ንዓኣ ግን ብዛዕባ ክዛረብ። ሕጂ መጀመርያ ጎይታ ባዕሉ እንታይ ኢልና? ኣብ ዓለም ከለና መከራ ከም ዝህልወና። ንሱ ባዕሉ ድማ እንታይ ኢሉ ሓንሳብ ድማ ብፍላይ ትገርመኒ፣ ንዕኡ ሓሜሞ፣ ጸሪፎሞ፣ ጸሊኦሞ፣ ከሲሶሞ፣ ቀጥቂጦሞ። ደሓር እንታይ ኢሉ? ኣብቲ ጥሉል ከም ዝኾነስ ኣብቲ ንቑጽ ከመይ ክኸውን ኢሉ። ደሓር ንደቀ መዛሙርቱ ኸዓ እንታይ ኢልዎም? ንዓይ ተቐቢሎም እንተኾይኖም ክቕበሉኹም እዮም። ንዓይ ተዘይተቐቢሎም ንኸ ንዓኹም ኣይቅበሉኹም እዮም። ሕጂ ንጎይታ ኣይተቐበልዎን፣ ንዓና ክቕበሉና ኣይኮኑን። እና ጎይታ ኣብ ምድሪ መጺኡ ዝረኸቦ ኩሉ መከራ እዩ። ንዓና ኸዓ ሕጂ ከም ክርስትያናት ሰይጣን ኣብ ምድሪ ሓደ ጸላኢ ተለዎ ኮይኑ ክርስትያን እዩ። ስለዚ ጸላኢ እንድሕር ደኣ ተዋጊእካዮ እሱ እውን ክዋጋኣካ ክፍትን እዩ ማለት እዩ። እና ኣብ መጽሓፍ ቅዱስ እቶም ናይ ድሕሪ ጎይታ እውን ዝነበሩ ሃዋርያት ብፍላይ ኣዝዮም ጽዒሮም ካብ ዝበሃሉ ከም በዓል ሃዋርያ ጳውሎስ ብማህረምቲ እዮም ዝምክሑ ነይሮም። ብመውቃዕቲ፣ ብጾም፣ ብቁሪ፣ ብመግረፍቲ፣ ኣብ ባሕሪ ዝረኸቦም መከራ፣ ዝረኸቦም ክንደይ ማእሰርቲ እሱ እዩ ነይሩ ትምክሕቶም ማለት እዩ። እና ንሳቶም እንታይ ኮይኖም ከምኡ ኮይኖም ድሕር ኢልና ንሰይጣን ስለ ተቃወምዎ ንሱ ከዓ ተቃዊምዎም። እና መከራ ብናይ ክርስትያን ኮንቴክስት ተሪእናዮ ሎሚ ዘለናዮ ዓለም ብርግጽ ክርስትያን መከራ የብሉን ዝበሃል ነገር ዳርጋ ከም ቅቡል ኖርም ኮይኑ ተወሲዱ ኣሎ። ግን ጎይታ ዝነገረና ወንጌል ግን ዝሃበና ወንጌል ግን ዳብል ኤጅ ዝኾነ ከምዚ ብኸምኡ ገይረ ዝገልጾ ኣነ ዳብል ኤጅ ዝኾነ ስዎርድ ከምዚ ሓደ ፔጁ እንታይ እዩ? በረኸት እዩ። ከምዚ እንታይ ኢልዎም ጴጥሮስ እንታይ ኢልዎ ሓደ መዓልቲ ኣና ስዒብናካ ኣለና እንታይ ዓስብና ኢሉ ኣብ ምድሪ 100 ከዕበት ኣብ ሰማይ ድማ ናይ ዘለኣለም ህይወት። ሕጂ 100 ከዕበት ክብሎ ከሎ ግን ምስ ስደት ትብል ኣላ እታ ቃል ማለት እዩ። ሕጂ ከዕበት ኣለዋ ስደት ኣለዋ ማለት እዩ። እና ኣብዚ ምድሪ ንጎይታ ኣይተቐበልዎን። ዓለም ብምሉኣ ከዓ በቲ እኩይ ተታሒዛ ኣላ። እና ንኩሎም ሃዋርያት ብዘለዉ ሃዋርያት ንጠቕሶም ሕጂ ገሊኦም ተሰይፎም፣ ገሊኦም ተሰቒሎም፣ ገሊኦም ብሓዊ ነዲዶም። እና ናና ክርስትና ሕጂ ንሕና ዘለናዮ ወንጌል ጥዑይ ወንጌል ንጹህ ወንጌል ክንሰብኽ ምስ ንጅምር ሕጂ ኣብኡ እዩ ሰይጣን ስቕ ኢሉ ዶ ይርእየና ወይስ እንታይ ኮይኑ እዩ መከራ ዘይረኸበና ዘሎ ተልካ ሕጂ ሓንሳብ ሓንሳብ ክፈርህ እዩ ዝግባኣና። ዘፍርሃና እንታይ እዩ? እንድሕር ደኣ ጥዑይ ወንጌል ሰቢኽና እሞ እሙናት እንድሕር ኮይንና ጎይታ ባዕሉ እውን ኣብ ራእይ ዮሃንስ እንታይ ኢሉ ኣሎ? ክሳዕ ሞት እሙን ኩን እሞ ኣነ ድማ ኣኽሊል ህይወት ክህበካ ኢሉ። ሕጂ ክሳዕ ሞት እሙናት ክንከውን ርእስና ተንህብ እሞ ንጎይታ ሓቀኛ ወንጌል ተንሰብኽ ሰይጣን በዚ ድዩ በቲ ድዩ ይጻባኣና እዩ ማለት እዩ። እና ክርስትያን እንድሕር ደኣ ጽሩይ ወንጌል ክሰብኽ ጀሚሩ ሰይጣን ስቕ ኢሉ ይርእየኒ። መከራ ክንብል ከለና እኮ ጸርፊ ማለት እዩ። ንጎይታ ጸሪፎሞ፣ ሓሚሞ፣ ጸሊኦሞ፣ ዘይስሙ ጥፊኦሞ፣ ስሙ ጥፊኦሞ፣ ብዙሕ ነገር ኣውሪዮምሉ። እና እዚ ኩሉ እኮ መከራ እዩ ባዕሉ ማለት እዩ። እና እንድሕር ደኣ ብናተይ ምስቲ ቃል ኣምላኽ ክሪኦ ከለኹ እቲ ምርዳእ ናይ ቃል ኣምላኽ እንታይ እዩ ዝመስል? 100 ከዕበት ምስ ስደት ስለ ዝብል ጽሩይ ወንጌል ዝሓዝናላ መዓልቲ እሞ ነቲ ሓቂ ደው ዝበልናላ ግዜ ንኹሉ ሰብ ከነሐጉስ ኢልና፣ በቃ ንኣምላኽ ጥራይ ከነሐጉስ ርእስና ዝሃብናላ፣ ኣብ ክንዲ ንሰብ ንኣምላኽ ከነሐጉስ ደው ዝበልናላ መዓልቲ፣ መከራ ክገጥመና እዩ። እቲ መከራ ግን ምናልባት ከምቲ ኣብ ካልእ ሃገር ዝገጥም ከይከውን ይኽእል፣ ሕብሩ ክቀያየር ይኽእል፣ ዓይነት ይህልዎ ኸውን። ግን መከራ ግን ምስቲ ናይ ወንጌል ዝተኣሳሰር ነገር እዩ ማለት እዩ። መብዛሕትኡ ክርስትያን ንመከራ ኣቮይድ ዝገብሮ ነቲ ቃል ኣምላኽ የመሳምሶ ወይ ድማ ኮምፕሮማይዝ ይገብሮ። ሕጂ ኣብ ክንዲ ንኣምላኽ ንሰብ ገጽ እናረኣኻ ወይ ከዓ እናመሳመስካ እንድሕር ደኣ ንወንጌል ኣመሳሚስካዮ፣ ሰባት ንግዚኡ ክሕጎሱ ይኽእሉ እሞ መከራ ከይመጻካ ክእል እዩ። ሓቀኛ ወንጌል ምስ ሰብኽ ግን ቅድም እትጎድኦ ሰይጣን እዩ። ሰይጣን ድማ ክጻባእካ ክለዓል እዩ። ካልኣይ እውን ከምኡ ነቲ ቃል ኣምላኽ ከምቲ ኣብ መጽሓፍ ቅዱስ ዘሎ ጎይታ ክሰብኮም ከሎ ገሊኣቶም ብቕንኢ፣ ገሊኣቶም ብዝተፈላለዩ ሞቲቭ፣ ገሊኣቶም ብዘይምርድኦም፣ ገሊኦም ብድንቁርንኦም፣ ገሊኦም ነቲ ቃል ኣምላኽ ስለ ዘይተረድእዎ ንጎይታ ክጻብእዎ ከለዉ፣ ንጎይታ ንኣብነት እንታይ ኢሎሞ ሓደ መዓልቲ፣ ክትቀትሉኒ ትደልዩ ኣለኹም ምስ በሎም፣ መን ይቀትለካ ደልዩ? ኣጋንንቲ ኣለካ ኢሎም። ሕጂ ከቢድ ዝኾነ ክሲ እዩ። ድሓር ብዙሕ ብዙሕ ብዛዕባኡ ሕማቕ ዝዛረቡ ምንባሮም እሞ ብዛዕባኡ ሕማቕ ወረ ምንፋሶም፣ ምጽልኦም፣ ክቀትልዎ ምድላዮም፣ እዚ ኩሉ ድሓር ኣብ መጨረሻ ቀቲሎሞ እምበር ቅድሚኡ እውን የሳድድዎ ነይሮም እዮም ማለት እዩ። ስለዚ እታ ስደት ትብል ቃል ወይ ከዓ እታ መከራ ትብል ስደት ብዙሕ ዝዓይነቱ እዩ። ኢንፋክት ኣብ ዘለናዮ ዓዲ ካብ ስጋ ዝመጽእ ስደት ብብላክሜይሊንግ እንሻሎ ብዛዕባኻ ሰባት ዝፈልጥዎ ዘይስእልኻ ስእሊ ክህቡኻ ክእሉ እዮም። ብዛዕባኻ ዘይትፈልጦ እስኻ ብዙሕ ነገር ክዝረብ ይከኣል እዩ። እና ግን ክሳብታ ንሰብ ክተሐጉስ ዶ ዘይብልካ ንኣምላኽ ጥራይ ዝጠመትካላ ግን ከም ሕጉስ ኮይንካ ክትቅበሎ እውን ይግባኣካ ማለት እዩ። እና ብሓንቲ ጥቕሲ ትፈትዋ ጥቕሲ ኣላትና ኣብ ገላትያ እንታይ ኢሉ ጳውሎስ፣ ንሰብ ከሐጉስ ተዝደልስ ኢሉ ባርያ ክርስቶስ ኣይምኾንኩን ኢሉ። ሕጂ ሃቐናኻ ንክርስቶስ ጥራይ ከተሐጉስ እንድሕር ደኣ ተሲእኻ ሰባት ከተናኽፍ ኢኻ። ምክንያቱ ሰባት እቶም ዝሳደዱ እንታይ እዮም? ንርእሶም ዝነብሩ እንተኾይኖም፣ ናይ ገዛእ ርእሶም ጥቕሚ እንድሕር ተንኪፍዎም። ኣብነት ክበካ ኣብ ግብረ ሃዋርያት 16 ሲ ጎይታ እንታይ ገይሩ? ጳውሎስ እንታይ ገይሩ? ኣጋንንቲ ውፅኢላ ነታ ጓል። ደሓር እቶም ብኣኣ ዝረብሑ ዝነበሩ ብለካ ግና ከሲሶሞ መፂኦም ማለት። ሕጂ እንታይ እዩ? ረብሖኦም ስለ ዝጎደሎም። ሕጂ ወንጌል ክሰብክ ከለኻ ናይ ገሊኦም ረብሓ ትወስድ፣ ንገሊኦም ዓመፅ፣ ንገሊኦም ስለ ዝኸውን፣ ልክዕ ዮሃንስ ምጥማቕ ተዘኪርናዮ፣ ዮሃንስ ወንጌል ክሰብኮም ከሎ መጀመርያ ወይ ድማ እቲ ናቱ ዝነበረ መልእኽቲ ክነግሮም ከሎ ወተሃደራት መፂኦሞ ብትብዓት መሊስሎም። ደሓር መጨረሻ ድማ ንሄሮዶስ ስለ ዝተቃወሞ ሰበይትኻ ክትከውን ኣይትኽእልን እያ ኢሉ፣ ሰበይቲ ሓውካ እያ ኢሉ ደው ስለ ዝበለ ተሰይፉ ማለት እዩ። ሕጂ እንታይ እዩ እቲ መከራሲ፣ ብኣካል ዝመጽእ ኣሎ፣ ብዝተፈላለየ መልክዕ ክመጽእ ይኽእል እዩ። ግን መከራ ግን መከራ ምዃኑ ይተርፎን እዩ ማለት እዩ። ግን ሓቀኛ ወንጌል እንድሕር ሒዝና ግን ካብዚ ርሑቓት ክንከውን ኣይከኣልን እዩ። ኦኬ፣ ስለዚ ብኸምዚ ኢና ክንሽፍኖ ማለት እዩ። እንድሕር ዳኣ እቲ ቁኑዕ ዝኾነ ሓቀኛ ዝኾነ ወንጌል ሒዝና ሲ ካብቲ መከራስ እንተ በቲ ሕብሪ ቀይሩ ሲ ምምፅኡ ኣይተርፎን እዩ። ሓደ ክርስትያን ብመከራ ክሓልፍ ግድን እዩ ማለት እዩ። ሓቂ እዩ። መንፈሳዊ ቅልስ ትበሃል ኣሎ ክርስትና። ኩሉ ግዜ ከም ዝበልካዮ ጸላኢ ሲ ሕማቕ ንምግባር ተዓጢቑ እዩ ዝንቀሳቐስ። ስለዚ፣ ከመይ እዩ መንፈሳዊ ቅልስ ማለት እንታይ እዩ? እንታይ እዩ መንፈሳዊ ቅልስ ማለት? ንሕና፣ ኣብ ዓለም ኣብ ዘለናዮ ፍጥረት ብምሉኡ ክልተ ሓይልታት ከም ዘለዉ ክርስትያን ምስ ኮንካ መጀመርያ ዝርዳእካ እንታይ እዩ? ኣምላኽ ኣሎ እና ተጻራሪ ናቱ ከዓ ሰይጣን ኣሎ። ሕጂ ሰይጣን መልኣኽ ዝነበረ ዝወደቐ ፍጥረት እዩ። ብዙሕ መላእኽቲ፣ ሓደ ሲሶ መላእኽቲ ሒዙ ዝወረደ እዩ እና ነዛ ዓለም ከዓ የሽከርክር ኣሎ ማለት እዩ። እና ኣብ ማእኸል ዓለም ስለ ዘለና ኩሉ መዓልቲ ናይ ክርስቶስ ብርሃን ሒዝና ምስኡ እናተዋጋእና እናተቃለስና ከም ዝበልና ዓንተ ወይ ሰይጣን ዝካታሊስቱ ብዙሕ ነገራት ኣሎ ኣብ ምድሪ፣ ምስኡ እናተቃለስና ኢና ንነብር ማለት እዩ። መንፈሳዊ እታ መጀመርያ ዳግም ምስ ተወልደ ክመሃራ ዝግብኦ መንፈሳዊ ቃልሲ እዩ። ምክንያቱ መጽሓፍ ቅዱስ ካብቲ ናይ ጸልማት መንግስቲ ናብቲ ናይ ብርሃን መንግስቲ፣ ናብቲ መንግስቲ ፍቁር ወዱ ኣእተውና እዩ ዝብል። ሕጂ ምስ ኣተና ከመይ ኢልና ከም ንነብር፣ ከመይ ኢልና እናሰዓርና ናይ ሕልቅነት ስልጣናት መናፍስቲ እናገዛእና፣ ኣብ ልዕሊኦም ከመይ ጌርና ሰልጢንና ክንኣቱን ክንወፅን ከም ዝግባኣና እዚ እቲ ክንመሃሮ ዝግባኣና። ስለዚ ሰይጣን ኣሎ፣ ሰይጣን ካብ መላእኽቲ ኣለውዎ፣ ሓይሉ ዝወደቐ መልኣኽ እዩ፣ ሓይሉ እውን ኣለዎ። ስለዚ ብዙሕ ኣብ ምድሪ ጥፍኣት የምፅእ ኣሎ። ንሕና እውን ኣብዚ ምድሪ ስለ ዘለና እናሰዓርና፣ ንዕኡ እናተቃወምና፣ እቶም ኣብኡ ዘለዉ ኣብ ጸልማት ዘለዉ እናሕደግናዮ ክንከይድ ተኮይንና መንፈሳዊ ቃልሲ ክንመሃር ኣለና ማለት እዩ። መንፈሳዊ ቃልሲ ሕጂ ንሓደ ክርስትያን መጀመርታ መዓልቲ ምስ ደሓነ ዝኣትዋ እዩ ማለት እዩ። ወታደር ይኸውን፣ ወታደራዊ ወይ ከዓ መንፈሳዊ፣ ዋላ መጽሓፍ ቅዱስ ዓቀይታ ኢልና ኣሎ፣ ወይ ከዓ ወታደራት ማለት እዩ። ምስ ክርስቶስ ኮይኑ ዝዋጋእ ማለት እዩ። እና ተረዲእካ ኮይነ ኣብዚ ናይ ፔንቴኮስታል ናይ ካሪዝማቲክ ሙቭመንት ዘሎ ብዙሕ ድምፂ፣ ብዙሕ እንድሕር ደኣ ኣጋንንቲ ዘለዎ ሰብ መፂኡ ወይ ከዓ እንገብረሉ ብዙሕ ድምፂ፣ ሓንሳብ ሓንሳብ እውን ጉልበትና ንጥቀመሉ፣ እዚታት እንድሕር ኮይኑ፣ ሕጂ መንፈሳዊ ውግእ ስለ ዝኾነ፣ መንፈሳዊ ውግእ ከዓ እምነት ይደልዮ ማለት እዩ። ወይ ከዓ መንፈሳዊ ዝኾነ ሓይሊ ይደልዮ። ሕጂ እቲ ናይ ብርግጽ ጎይታ ሓንሳብ ሓንሳብ ኣብቲ መጽሓፍ ቅዱስና እውን ሓንቲ ዝጠቐስኩዋ ንሓማት ጴጥሮስ ክጽልየላ ከሎ ጎይታ ወይ ከዓ ክገንሖ ከሎ ነቲ ዓሶ ገንሖ ዝብል ቃል ሻርፕ ወርድ፣ ልክዕ ከምዚ ክሰጎ ከላ ውፃእ ዝብሎና ሓደ፣ ከምኡ ሕጂ ሓንሳብ ሓንሳብ ከምኡ ሻርፕ ወርድ እውን ጎይታ ተጠቂሙ እዩ። ተሪእና ካልኢት እውን ንዓዓ ትመስል፣ ምናልባት ናይ ኣጋንንቲ ይኮነትን፣ ግን ሕማም ናይ ወይ ከዓ ሙት ክትስእ ከሎ ጎይታ ንጣሊታ ቀስ ኢሉ እዩ፣ ጣሊታ ኢሉ በዳዋ ተንሲ ኢልዋ። ንጣሊታ ተንሳኤ ናይ መንፈስ ቅዱስ እዩ፣ ኣጻብዓ ኣምላኽ እዩ ተሲእዋ እምበር ድምፂ እቲ ዝኸውን ዘሎ እቲ ድምፂ ግን ምስቲ ድምፂ ዝኸይድ ናይ እግዚኣብሔር መንፈስ እዩ። ንኣልኣዛር ክትስኦ ከሎ ግን መጽሓፍ ቅዱስ ይብለካ ዓው ኢሉ ጨደረ ይብለካ። እቲ ምጭዳር ኣይኮነ ተሲእዎ፣ መንፈስ ቅዱስ እዩ ተሲእዎ። ግን ምናልባት ሕጂ እንታይ ኣለዎ ናህና ይበዝሕ ክኸውን፣ እቲ ባላንስ ንስሕቶ ንኸውን ኢና። ብርግጽ እንታይ እዩ ሓንሳብ ሓንሳብ መንፈስ ቅዱስ እንተምፅእዎ ድሕሪ ክንጭድር ግባኣና ኮይኑ ክንጭድር ንኽእል ኢና። ምናልባት ግን እቲ ምጭዳር ሓይሊ ክመስለና ከሎ ግን ተጋጊና ኣለና። ሕጂ እንታይ እዩ ዝመስል ግን እንተጨደርና ዓው ተበልና ወይ ድማ ሓይሊ ክመስለና ከሎ ግን ተጋጊና ኣለና። ምክንያቱ ንእሽተይ መግለፂ ተሃብኩላ እዚኣ ደስ ዝብለኒ ማለት እዩ። ጎይታ ንሰማይ ክዓርግ ከሎ ኣብ ሰማይ ናብ ምድርን ሙሉእ ኩሉ ስልጣን ተዋሂቡኒ ኢሉ። ብኪዱ ወንጌል ስበኹ ኢሉ ምስቲ ኮሚሽን ንቤተ ክርስቲያን ኩሉ ስልጣን ሂብዋ። ስልጣን ኣለና። ምስኣ እንትኸይድ እንታይ ኣላ? ስልጣንን ሓይልን ሃቦም ትብል ቃል ኣላ። ኢሳይ ስልጣንን ሓይልን ፍልልይ ኣለዎ። ሕጂ ስልጣን ብክርስቶስ የሱስ እታ ኣውቶሪቲ ረኺብናዮ ኢና ማለት እዩ። ሓይሊ ግን ተርፈና እዩ። ሕጂ እታ ሓይሊ ማለት እንታይ ማለት እዩ? ሓይሊ ኦረዲ ኣምላኽ ብክርስቶስ የሱስ ኣባና ኣቐሚጥዎ ኣሎ። ሪሊዝ ክኸውን ግን ምስ ኣምላኽ ዘለና ምምልላስ ወይ ከዓ ምስ ኣምላኽ ዘለና ሕብረት የርእየካ። ኣብነት ሓንቲ ጠቐስኩ ደስ ዝብለኒ፣ እቲ ሓደ ሰብኣይ ነቶም ደቂ መዛሙርቱ ጸልዩ ኢሉ ንሓደ ወዱ ኣምፂሎም ኣጋንንቲ ዝነበሮ ቃል ኣምላኽ ከም ዝነግረና ጸልዮምሉ፣ እቲ ኣጋንንቲ ምውፃእ ኣብይዎም፣ ድሓር ትኽእል ተኾንካስ ኢሉ ንጎይታ ኣምፂሉ፣ ድሓር ጎይታ ኣውፂእዎ። ድሓር እቶም ደቂ መዛሙርቲ ብሕት ኢሎም እንታይ ኢሎሞ? እንታይ ደኣ ንሕና ክነውፅኦ ዘይከኣልና ኢሎሞ። ንሱ ከዓ እንታይ ኢልዎም? እዚ ከምዚ ዓይነት ኢልዎም፣ ብዘይ ጾምን ጸሎትን ኣይወፅእን ኢልዎም። እዚ ካብኣ ትርዳእ እንታይ እያ? ጾምን ጸሎትን ወይ ከዓ ምስ ኣምላኽ ዘለካ ጥውዕ ስልጣን ኣለዎም እኮ፣ ስልጣን እኮ ሃቦም ለካ ቃል ኣምላኽ። ግን የሱስ ክርስቶስ ኣብዚ ምድሪ ከሎ ብዙሕ ይጽሊ፣ ኣብቲ ኸረን እናኸደ ሙሉእ ለይቲ ክጽሊ ሓደረ፣ ሓደረ ይጽሊ ነይሩ። ሕጂ ምስ ኣምላኽ ወይ ከዓ ምስ ኣቦ ዝነበሮ ጥቡቕ ዝኾነ ሕብረት፣ ነቲ ስልጣኑ ፋንክሽን ክገብር ክኢሉ ማለት እዩ። ሕጂ ሎሚ እንታይ ሽግርና ዘሎ መስለካ? ኤግዛክትሊ ዲፋይን ተገበርኩ ደስ ዝብለኒ። ብዙሓት ሰባት ክጥቀሙ ደስ፣ ኣይ ሆፕ። ምክንያቱ ቤተ ክርስቲያን ስልጣን ተዋሂቦ እዩ ሓቂ። ስልጣን ሒዝና ግን ተሓይሊ የብልናን። ስለዚ እንታይ ንኸውን? ፓራዶክስ ኮነና። ስልጣን ኣለኒ፣ እቲ ቃል ኣምላኽ ንንብቦ እሞ ስልጣን ኣለኒ። ድሓር ኣጋንንቲ ከኣቡ ከሎ ሽዑ ንጭድር። እንታይ ይጨድረና ኣሎ መሰለካ? ሕጂ ሓንሳብ ሓንሳብ ዕርቃኑ እውን ክኸውን ይኽእል እዩ። ምክንያቱ ስልጣን ተዋሂብኒ ኣሎ፣ እንታይ ኮይኑ ድዩ ይሰርሕ ዘሎ ኢኻ ትብል። እና ስለዚ ተጨደርኩ ዶ ክኸውን ይወፅ ትብል ማለት እዩ። ወይ ከዓ ድምፂ ዓው ተበልኩ ዶ ክኸውን ይኽእል እዩ። በቲ ሓደ ወገን እውን ሰኣነ ፍልጠትና ክኸውን ይኽእል፣ ግን ብሓፈሻ ግን እቲ ምስ ኣምላኽ ዘለና ሕብረት፣ እቲ ምስ ክርስቶስ ዘለና ምምልላስ ግን ኣዝዩ ላሕሊሑ ስለ ዘሎ፣ እቲ ሓይሊ እቲ ዘየለ ብደገ ኣይኮነን ዘሎ፣ እቲ ሓይሊ ብውሽጢ እዩ ዘሎ ማለት እዩ። ሕጂ ተጨደርካ፣ ድምፂ እንተገበርካ፣ ኣብ ዓለም ዘሎ ዝዓበየ ማይክሮፎን ገዚእኻ ተጨደርካ ክንዲ ጻጸ ዝኸውን ኣጋንንቲ ይወጽእን እዩ። ኣጋንንቲ ክወጽእ ተኾይኑ ምስ ክርስቶስ ስልጣን ምስ ደሓንካ ተቐቢልካዮ ኢኻ። ግን ምስ ክርስቶስ ክትኣቱን ክትወጽእ ጥቡቕ ዝኾነ ሕብረት እናጠበቕካ እናጠበቕካ ክትከይድ ከለኻ ግን እቲ ኣብ ውሽጥኻ ዘሎ ሓይሊ ሪሊዝ እንዳኾነ መጽእ። ሕጂ ሓንሳብ ሓንሳብ ምዝራብ ኣየድልየካን ኣክቹዋሊ ማለት እዩ። ኣነ ሕጂ ኣብ ዝተፈላለዩ ኣጋጣሚ ርኢ ኣለኹ። ከምኡ ዓይነት ነገር ገጢመኒ ኣሎ ማለት እዩ። ሕጂ ገጢመኒ ከሎ ግን ሓንሳብ ሓንሳብ ቀስ ኢለ ቀስ ኢለ ነቶም ኩሎም ህዝቢ ሱቕ በሉ ደሓን ኢለ ቀስ ኢለ ከም ዝዛረበካ ዘለኹ ብኸምኡ እውን ኣጋንንቲ ክወፁ ርኢ ኣለኹ። ምንም ድምፂ ዘይብሉ ከሎ ምክንያቱ እንተ ደኣ ምስ ኣምላኽ ተጣቢቕካ እቲ ሕጂ እንታይ እዩ ሎሚ እንታይ እዩ ዘሎ ጸላኢ እንታይ ገይርና ኣሎ ብኻልእ ነገር ኦኩፓይ ገይሩ ሒዝና እቲ ምስ ክርስቶስ ግዜ የብልና። እቲ ምስ ክርስቶስ ግዜ ዘይብልካ ከዓ እቲ ሓይሊ ኣብ ውሽጥኻ ክርስቶስ ዝሃበና ሪሊዝ ንምዃን ይሽግረና እሞ ስልጣን ከም ተዋሃበና ከዓ ባይ ዴፊኒሽን ንፈልጦ ኢና። ሕጂ ሽዑ ተጨደርና ዓው ተበልና ገለ ገለ ተምፅኦ ሕጂ ግን እቲ ላሕሊሑ ዘሎ ምስ ክርስቶስ ርክብ ከዓ ኦረዲ ኣብኡ እዩ ዘሎ ማለት እዩ። እና እንታይ ዓው ምባልና ተቐስ ምባልና ኣይኮነን እቲ ቁም ነገር ግን ምስ ክርስቶስ ዘለና ንኣቱ ንወፅእ ዘለና ሕጂ ገሊኣቶም እንታይ ገይሮም ገልፅዎ እዮም ሪሊዝ ኦፍ ዘ ስፒሪት ዝብልዎ ኣሎ ማለት እንታይ ማለት እዩ? ኣብ ውሽጥና ኣሎ መንፈስ ቅዱስ ዘሎ ውሽጥና እዚ ሓይሊ እዚ ግን ሪሊዝ ክኸውን እንድሕር ኮይኑ ሕጂ ምስ ኣምላኽ እንተ ደኣ ብጸሎትን በቲ ቃልን እንተ ደኣ ጥቡቓት ኮይንና ሕጂ እቲ መንፈስ ስኢሉ እዩ ሪሊዝ ዝኸውን ወይ ድማ እቲ ሓይሊ ፍሎው ይገብር። ፍሎው ይገብር። እና ሬዲነስ ኦፍ ዘ ስፒሪት ዝብልዎ እውን ኣለዎም። እንታይ ማለት እዩ? ኩሉ ሻዕ እቲ መንፈስ ኩሉ ሻዕ ንጽሊ እንድሕር ኮይንና ክንጽሊ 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 ከለና ኣብ ውሽጥና ዘሎ ናይ እግዚኣብሔር ሓይሊ ንሱ ሬዲ እዩ። ሕጂ ሓንሳብ ሓንሳብ ሰብ ካብ ሰብ ድፈላለ ከማን ክጽሊ ከሎ እቲ ሓደ ጥቡቕ ሕብረት ስለ ዘለዎ ኦረዲ ኣብ ግላዊ ህይወቱ መዓልታዊ ህይወቱ ምስ ኣምላኽ ጥቡቕ ስለ ዝኾነ ኣብ ውሽጡ ሬዲ ዝኾነ ስፒሪት ኣለዎ፣ ክቃለስ ዝኽእል፣ ክዋጋእ ዝኽእል። ስለዚ ገና ክጽሊ ከሎ ቀልጢፉ እቲ ኣጋንንቲ ሪስፖንድ ይገብር። እቲ ሓደ ከዓ ነዊሕ ክጽሊ ኣለዎ። ኣብቲ ናይ ሬዲነስ ኦፍ ስፒሪት ንክበጽሕ ምናልባት መዓልቲ ወይ ኣዋርሕ እውን ምጽላይ ከድልዮ እዩ፣ ምክንያቱ ላሕሊሑ ጸኒሑ እዩ ማለት እዩ። ሕጂ ቤተ ክርስቲያን ክትነቕሓሉ ዘለዋ ኣበይ ኢልና ምስ ክርስቶስ ምምልላስ ክትመሃር ኣለዋ። ብኻልእ ኦኩፓይ ኮይና ብዙሕ ላሕሊሕና ከለና ሽዑ መንፈሳዊ ውግእ ክንዋጋእ ኢልና ከለና ላሕሊሑ እዩ። ሕጂ ብድምፂ ኣይትካእ፣ ብሙዚቃ መሳርሒ ኣይትካእ፣ ብሆታ ኣይትካእ፣ ብወላ ሓደ ኣይትካእ እዩ። ምክንያቱ እቲ ኦረዲ ተላሕሊሑ እዩ። ሕጂ እናጸለና ግን እቲ ፐርሰናል ዝኾነ ምስ ክርስቶስ ዘለና ሪሌሽንሽፕ ብቓል ኮነ ብጸሎት ብህይወት። ሕጂ ንዲያብሎስ እንታይ ሕምቆ ተላኢልና ድምፂ ዓው ዝብል ሰብ ኣይኮነን ድሕምቆ፣ ንክርስቶስ ዝነብር ሰብ፣ ብህይወት ዝነብር ሰብ። ርኢኻ ሕጂ እንታይ እዩ ነቲ ቃል ኣምላኽ ክትንብቦ ከለኻ ክትነብሮ ኣለካ ማለት እንዲ። ሕጂ እንዳነበርካዮ ነቲ ዘንበብካዮ ዝፈለጥካዮ እንዳነበርካዮ እናጸለኻ ምስ ኣምላኽ ጥቡቕ ክትከይድ ከለኻ ሰይጣን ንዑ እዩ ዝፈርህ እምበር ኣብ መድረኽ ወፂኡ ማይክሮፎን ሒዙ ሻውት ዝገብር ሰብ ኣየፍርሆን እዩ። ኣንፎርቹኔትሊ ዘፍርሆ ንዑ እንታይ እዩ? ህይወት ዝነብር ሰብ። ኣብ ዘመንና ከዓ ጸላኢ እንታይ ይገብር ኣሎ መስለካ? ሕጂ የሽካዓና። እንታይ ገይሩ የሽካዓና? ነቲ ህይወት ከይንነብር ምእንቲ ብኻልእ ገይሩ ኦኩፓይ ገይሩልና ኣሎ። ደሓር ድማ ክንእከብ ከለና ከዓ ገለ ዶ በቲ ድምፂ ዝርከቡ ንመስለና እሞ ሕጂ ስለዚ በዚ ዝበልካና ዓንተወይ ቤተክርስትያን ክትምለስ ኣለዋ ብል። ምክንያቱ ቤተክርስትያን ሕጂ ካብ ትምርዳኣ ንድሕሪት ተመሊሳ ብክርስቶስ ምስ ክርስቶስ ምምልላስን ንኣምላኽ ምንባርን ምስ ጎይታ ግዜ ምሕላፍን። ሓንቲ ቃል ኣላ ደስ ትብለኒ። ንደቂ መዛሙርቱ እውን ክፅውዖም ከሎ ጎይታ እንታይ ኢልዎም? ምስኡ ክኾኑ ይፀዊዕዎም። ደቂ መዛሙርቱ ምስኡ ክኾኑ ፀውዖም ትብል ኣላ እታ ቃል። ሕጂ ምስኡ ማለት ምስ ጎይታ እዮም ነይሮም ኩሉ መዓልቲ። እዚ ንግሆ ጎይታ፣ ምሸት ጎይታ፣ ምስኡ ብዙሕ ስለ ዝኣተውን ዝወፁን ሕጂ ናይ እግዚኣብሔር ሕጂ ሎሚ ቅድሚ ምግልጋሎም ምስ ጎይታ ምስኡ ክኾኑ ይፀውዕዎም። ሕጂ ንሕና ከማን ቅድሚ ምግልጋልና ጉያና ኩሉ ውፅኢት ናይቲ ምስ ጎይታ ዝኾንናዮ ክኸውን ይግብኦ። ሎሚ ዳርጋ ግምጥልሽ ማለት እዩ። ቅድም ነገልግል ዳሓር ከዓ ምስ ጎይታ ክንከውን ንደሊ። ሕጂ ኣብቲ ህይወት እውን ዘቕርብ ኣብ ኩሉ ነገር ከነባላሹ ይረአ እዩ። ቅድም ምስ ጎይታ ክንከውን፣ ምስ ጎይታ ክንጸንሕ፣ ሽዑ ናይቲ ምስ ጎይታ ዝጸናሕናዮ ውፅኢት ከዓ ከነገልግል ተዝከኣል፣ ከም መንፈሳዊ ውግእ ክንዋጋእ ከለና ኣይምሸገርና፣ ንሰባት ኮንፊውዝ ኣይምገበርና። እቲ ናይ የሱስ ክርስቶስ እቲ ናይ ሰማያዊ እቲ ናይ ትንሳኤ ሓይሊ ንገዛእ ርእሱ ኣብ ህይወትና ክረአ ከሎ፣ ንብዙሓት ንፍረ ክኸውን ከሎ ምተረኣየ ነይሩ። ስለዚ ቤተ ክርስቲያን እቲ ድምፂ ንባዕሉ ሓጢኣት ኣይኮነን፣ ጌጋ ኣይኮነን፣ ግን ንሱ ግን ነቲ ሓይሊ ኣይትክኦን እዩ። ነዚ ክትፈልጡ፣ ነቲ ክተስምረሉ ግባእ ማለት እዩ። ስለዚ ተመሊሳ ከይዳ ነፍሲ ወከፍና ካባ ጀሚረ ማለት እዩ። ቅድም ምስ ጎይታ ግዜ ክነሕልፍ፣ ነቲ ህይወት ክንነብሮ ምስ ቃልን ምስ ጸሎትን፣ ብድሕሪኡ ሽዑ ነቲ ህይወት ኣምላኽ ተገለጽናዮ እምበር፣ እዚ ብድምፂ ጌርና ብኻልእ ብኻልእ ናይ ግድን ድምፂ ስለ ዘሎ ዓው ስለ ዝኾነ፣ ሻው ስለ ዝገበርና መንፈሳዊ ነገር ነስልጥ ኣለና ማለት ኣይኮነን። ሓንሳብ ሓንሳብ ሓንቲ ከየስለጥና ከም ንወፅእ ክርዳእና ኣለዎ። ሓንቲ ዓይንና ተዝኽፈት ብዙሕ ድምፂ ተገይሩ ብዙሕ ናይ ሙዚቃ መሳርሒ ዝተፈላለየ 15 መሰንቆ እውን ይሃሉ ተፀዊቱ፣ ግን ኣብ መንፈሳዊ ሓይሊ ሓንቲ ከይድማዕና ክውፃእ ከኣል እዩ። ምክንያቱ እቲ ህይወት የብልናን፣ ምንም ህይወት ዘይብልና ስለ ዝኾንና። ስለዚ ዘድሊ እንታይ እዩ? ወላ ሓንቲ ሙዚቃ ይሃለወና፣ ድምፂ እውን ኣይሃሉ፣ ስፒከር እውን ኣይሃለወና፣ ምስ ክርስቶስ ዝተላገበ ህይወት፣ ምስኡ ዝፀንሐ ህይወት ሃልይናስ ሲምፕሊ ሰላም ክንብሎ ከለና ጥራይ ንሰብ ኣብቲ ምድሪ ከውፂና ሰላምታ ጥራይ ኣብ ውሽጢ ሰባሲ ሓጎስ፣ ሰላም፣ ዕረፍቲ፣ ርትዒ ከማን ከተምፅእ ክኢላ። ምክንያቱ ናይ እግዚኣብሔር ህላውነት ተሸኪምና ስለ ናቱ ንወፅእን ማለት እዩ። ስለዚ ናብዚ ገፅና ዝተመለስና ዝሓሸ ይመስለኒ እምበር ብድምፂ ጌርና ብኻልእ ጌርና ንቤተ ክርስቲያን፣ ኣብ ሪቫይቫል ከም ዘላ ምንቕቓሕ ከም ዘሎ ሓንሳብ ሓንሳብ ኢንፋክት፣ ጌጋ ሎሚ ኣብ ቤተ ክርስቲያን ብዙሕ ድምፂ ስለ ዘሎ ብዙሕ፣ ጫውጫው ስለ ዘሎ ምንቕቓሕ ከም ዘሎ ገይሩ ዝረኣየሉ እዋን ኣሎ። ጫውጫው ንባዕሉ ምንቕቓሕ ኣይኮነን። ሓንሳብ ሓንሳብ ምንቕቓሕ ድምፂ ይብሉ ኣሎ። ድምፂ ዝበሃል ኢንፋክት ናይ ቀደም ናይ ዌልሽ ሪቫይቫል ታሪክ ተንብቦ ከለኻ፣ እቲ ሽዑ ዝነበረ ኣገልጋሊ ሲምፕሊ መፂኡ ኣብቲ መድረክ ተንበርኪኹ ይንብርከኽ ይጸሊ፣ ድምፂ ውሃ የብሉን። ክትስእ ከሎ ግን ብድሕሪኡ ኣሽሓት ሰባት ተንበርኪኾም ኣለዉ። ሕጂ፣ ንምንቕቓሕ ዘምፅኦ ምስ ጎይታ ምዃን፣ ጎይታ እዩ ምንቕቓሕ ዘምፅእ እምበር ድምፂ ኣይኮነን። ስለዚ፣ ቤተ ክርስቲያን ክብል ከለኹ ዩኒቨርሳል ዝኾነ ቸርች ኩላህና እዋ። ክትፈልጦ ዝግባኣ፣ ምንቕቓሕ ዘምፅእ መንፈስ ቅዱስ እምበር ድምፂ ኣይኮነን። ምትካእና እውን ክኸውን ይኽእል እዩ። ምናልባት ድምፂ ክህልወና ከሎ ርእስና እናዓሸና እናኣቱ ንወፅእ ንኽእል ንኸውን። ድምፂ ስለ ጸንሐ ብዙሕ ሰብ ጫውጫው ስለ ዝበለ፣ ኣእምሮናን ናህና ነፍሳዊ ክፍሊ እውን ቁሩብ ሕጉስ ሕጉስ ስለ ዝበለ፣ ተነቃቕሓና ኮይኑ ይስምዓና። ዝገርም ግን ንጽባሒቱ ኣብ ትማሊ ዝነበርናዮ ስቴተስ፣ መንፈሳዊ ስቴተስ ነፍስና ንረኽባ። ምክንያቱ ናይ ብሓቂ ትማሊ ኣይተንከፍናን። ሕጂ፣ ምናልባት ተኪእናዮ ከይንኸውን እውን እቲ ድምፂ ጌርና ነቲ ሓቀኛ ምንቕቓሕ ተኪእናዮ ከይንኸውን ኣብቲ ሓደጋ እውን ክንህሉ ንኽእል እዩ። ስለዚ፣ ናብቲ ሓቀኛ ምንቕቓሕ ተተመለስና ሓይሽ። ሓቀኛ ምንቕቓሕ ብመንፈስ ቅዱስ እዩ። እሱ ከዓ ምስ ጎይታ ብምጽጋዕ፣ ምስቲ ቃልን ምስቲ መንፈስን ነቲ ህይወትን ብምንባር ዝመጽእ እዩ። ነዚ ዝኸውን ወላ ሓደ መተካእታ የለን ማለት እዩ። ስለዚ፣ ዝበልካዮ ድምፂ ንባዕሉ፣ ጫውጫውታ ንባዕሉ ካልእ ካልእ ናይ ሓይሊ ምልክት ኣይኮነን፣ ናይ ምንቕቓሕ ምልክት ኣይኮነን። ኢንፋክት ወላ ሓንቲ ኣይኮነን። ናይ ሓይልን ናይ ምንቕቓሕን ምልክት መንፈስ ቅዱስ ኣባና ክዓዪ ከሎ እዩ ማለት እዩ። እና ሓቀኛ ዝኾነ ዲሞንስትሬሽን ክህሉ ከሎ፣ ሓቀኛ ጀኑዊን ዝኾነ ኖት፣ ዝመስል ፌክ ካውንተር፣ ሓቀኛ ዝኾነ ሰባሲ ገና ክርእይዎ ከሎ ዝርድኦም፣ እዚ ከዓ ምስ ክርስቶስ ግዜ ብምሕላፍ ዝመጽእ እዩ ማለት እዩ። ብጣዕሚ ጽቡቕ። ኣነ ንባዕለይ ኣብ ብዙሕ ኣጋጣሚታት ከምኡ ኣጋጢሙኒ ኣሎ እንዲ። ግን ኣብዚ ሕጂ ክትዛረብ ከለኻ ሓንቲ እንታይ ኢለ፣ ከም ሰብሲ ኣብ ጉባኤ ኮንካ ሓንሳብ ሓንሳብ ኣብ ሓደ ጥርዚ ጫፍ ሓደ ፒክ ዝኾነ ሓጎስ እውን ትበጽሕ ኢኻ። ግን ኣብኡ ኣይትዕቀብን እያ። In the moment ድሕሪ ግዜ የለን። ንወርድ ንድይብ ከምዚ እዩ። ሕጂ፣ ምናልባሽ እቲ ሕብረትና እውን ክኸውን ይኽእል እዩ። ምክንያቱ ሓደ ሰብ ኣብ ሓጎስ ድዩ፣ ኣብ ጎይታ ድዩ፣ ኣብ ገለስ ኣብቲ ጫፍ ዝበጽሓሉ ደረጃ ኣሎ። For some reasons። ሽዑ ግን እንታይ ይኸውን? ተመሊስካ ኸዓ ዳውን ትኸይድ። ሓንቲ ወይ ዝተሓጎሰ፣ ወይ መሊእሉ እልል ዝብል ዝነበረ ሰብ ድሕሪ ቁሩብ ሰዓታት ዋላ ክበኪ ጸንሓካ ክእል እዩ። ሕጂ ከም ዝበልካዮ ምናልባት እቲ ገላቢጥናዮ ክንከውን ንኽእል ኢና። ብጣዕሚ ጽቡቕ እዩ። እቲ መንፈሳዊ ቅልስ ከመይ ክኸውን ከም ዘለዎ ከም ዝበልካዮ ሰብ ጎይታስ ምስ ተቐበለ መጀመርያ እዩ ናብኡ ክኣቱ፣ እሱ እዩ ከዓ ክዕለም ዘለዎ ማለት እዩ። እሳ ኢኻ ንሰይጣን ትስዕሮ። ሓቂ እዩ፣ ሓቂ እዩ። ጽቡቕ፣ ብጣዕሚ ጽቡቕ፣ ደስ ዝብል እዩ። ብወገንና ከዓ ናብዚታት ክንመርሕ ይግብኣና እዩ ማለት እዩ። ራይት። ኣብ ክርስትና ሓደ ነገር፣ ሓደ ሓድሽ ዘይኮነ ማለት ልሙድ ዝኾነ ኣዘራርባ ኣሎ። እቲ ልሙድ ኣዘራርባ እንታይ እዩ? ፍሉይ ምዃን ዝበሃል እዩ። ሕጂ እቲ ፍሉይነት ከምዚ ከም ፋሽን ሾው ገለ ናይ ክዳን ናይ ገለ ዘይኮነሲ ብኣነባብራኻን ብኻልእን ፍሉይ ምዃን ማለት እዩ። እዚ ፓርቲኩላሪቲ ዝበሃል እዩ። ሕጂ እዚ ፍሉይነት እዚስ እንታይ እዩ? ወይ ድማ ንሓደ ክርስትያን ፍሉይ ዝገብሮ እንታይ እዩ? ፍሉይ ብምዃን ዝርከብ ብልጫታት ረብሓታት ከ እንታይ እዮም? ናህና ካልቸር ናይ ናህና ሓበሻ ክርስትና እዋ። ብባህሊ መጽሓፍ ቅዱሳዊ ዘይኮነ ዘጥረናዮ ኣሎ። እዚ እንታይ እዩ? ፍሉያት ክንከውን ኢልና ምናልባት ሓንሳብ ሓንሳብ ካብ ጎረባብትና እውን ንሃድመሉ ኣሎ። ብባህሊ ማለት እዩ። ካብ ኩሉ ሰብ ንርሕቕ፣ ካብ ኣዝማድ ንርሕቕ፣ ካብ ፈተውቲ ንርሕቐሉ ኣሎ። ካልእ ካልእ እውን ንህሉ ኸውን እዩ። እዚ ናይ ባህሊ እዩ ማለት እዩ። መጽሓፍ ቅዱስ ግን እንታይ ይብል? ግዜ እንተለካ ማለት እዩ። ሕጂ ንኣብነት ምናልባት ግዜ ዘይብልና እዋን ኣሎ። ሓንሳብ ሓንሳብ ብግዜ ተሓዚኻ ዋላ እናደለኻዮ ከለኻ ፈተውትኻ ጎረባብትኻ ከይትሪኦም ትኽእል ኢኻ። ግን ብዙሕ ግዜ ካብ ዝገጠመኒ ኣነ እውን ቀደም ዝረኣኽዎ ሓበሻ ደቂ ዓድና ክርስትያናት ጎይታ ምስ ተቐበሉ ተቐዳመይቲ እንገብራ እንታይ እያ? ወላ ነቶም ምሳና ዘለዉ መሳርሕትና እውን ይኹኑ ንኣምላኽ ገና ጽቡቕ ገይሮም ዘይፈለጥዎ ሰላም እውን ንኸልኦም። ሰላም ኣይንብሎምን ወይ ገለ ዝኾንና ኮይኑ ይስምዓና ወይ ብኻልእ ዓይኒ ጌርና ንጥምቶም ወይ ካብኦም ንርሕቕ። ሕጂ ክርስትና ግን እታ ኣብ ቃል ኣምላኽ ዘለዋ እተን 10 ትእዛዝ ኣብ ክልተ ሰቒሉ እውን ኣሎ ቃል ኣምላኽ። እግዚኣብሔር ኣምላኽካ ብኹሉ ሓይልኻ፣ ብኹሉ ነፍስኻ፣ ብኹሉ ሓሳብካ ኣፍቅሮ እያ ትብል። እታ ካልኣይቲ ኸዓ ንብጻይካ ከም ነፍስኻ ኣፍቅሮ። ሕጂ ብጻይካ ክብል ከሎ ኢንፋክት ቃል ኣምላኽ ንብጻይካ ንሓውኻ ንብጻይካ ንኤኒዋን ማለት እዩ፣ ንጎረቤትካ ማለት እዩ። ቱ ዩር ኔይበር እዩ ዝብል ኢንፋክት ቃል ኣምላኽ። ሕጂ ንጎረቤትካ ከም ነፍስኻ ምፍቃር ግን ንርስዖ። እንታይ ይመስለና? ካብኡ ንርሕቕ፣ ፍሉያት ምዃንና ንርኢ፣ ወይ ድማ እቲ ናይ ካልቸራል ፍሉይ ምዃን ናይ ህይወት ድዩ ወላሲ ፍሉይ ክንከውን ከለና ጎረቤትና እንድሕር ዝዕምፅ ኮይኑ ንሕና ኣይንዕምፅን። ጎረቤትና እንተ ደኣ ሕማቕ ዝሰርሕ ኮይኑ ንሕና እቲ ቃል ኣምላኽ ከም ነፍስኻ ኣፍቅሮ ስለ ዝብል ምናልባት ንሱ ክሃስየና እንተፈቲኑ ንሕና ግን ጽቡቕ ጌርና ንምልስ። ክፉእ ኣብ ክንዲ ክፉእ ምምላስ ቃል ኣምላኽ ኣይመሃረናን። ክፉእ ክዛረበና ከሎ ጽቡቕ ንምልስ፣ ንዝረግመና ንምርቕ፣ ንዘሳጉገና ከዓ ንጽሊ። እዚ እቲ ወንጌል ዘምህረና ማለት እዩ። መብዛሕትኡ እዋን ዝረአ ናህና ምህዳም እዩ ማለት ንሃድመሎም። ሕጂ ወይ እውን ምስኦም ከም ዘይኮንና፣ ኣሕዋቶም ከም ዘይኮንና፣ ንሕና ፍሉያት ምዃንና ከምኡ ዓይነት ነገር ኢና ነርኢ መስለኒ። እና እዚ ግን መጽሓፍ ቅዱሳዊ ዝኾነ ይኹን መሰረት የብሉን። እና ምስኦም ኣብ ማእከል ህዝብና ንነብር፣ ምስቶም ኣሕዋትና ንነብር። ፍሉያት ዝገብረና ንቃል ኣምላኽ ምስማዕናን ናይ ጎይታ ምዃንናን እዩ። ሕጂ እዚ ኸዓ ብውሽጢ እምበር፣ ብውሽጢ ብደገ ይግለጽ እዩ፣ ብርግጽ ናይ ውሽጢ እዩ። ብውሽጢ ጎይታ ምስ ተቐበልካዮ ግን ብደገ ኢኻ እቲ ህይወት ኢኻ ትነብሮ። ንሱ ኸዓ እንታይ እዩ? እቲ ፍረ መንፈስ ዝበሃል ትነብሮ። ለውሃት ተርኢ፣ ካብ ስስዐ ትድሕን፣ ሕያውነት ተርኢ፣ ልግስነት ተርኢ፣ እምነት ተርኢ፣ ህድኣት ተርኢ፣ ይኣኽለኒ ምባል ትመሃር፣ እምነት ተርኢ እና ፍቕሪ፣ ትዕግስቲ። ሕጂ እንታይ እዩ? ፍረ መንፈስ ኣባኻ ይረአ እሞ እዚ እዩ ፍሉይ ክገብረካ ዝግብኦ። ሰባት ሽዑ ክርእዩኻ ከለዉ ኣብኣቶም ዘየለ ፍቕሪ ኣባኻ ይርእዩ። ዓለም ንዘፍቀሮም ይፍቅሩ፣ ንጸልኦም ይጸልኡ። ንሕና ኸዓ ዘፍቀረና ኮነ ንጸልኣና ክነፍቅር ግባኣና። እሱ እቲ ወንጌል። ዓለም ንዝልገሰሎም ዝሃቦም ይህብዎ፣ ዘይሃቦም ከዓ ይህብዎን። ንሕና ግን ዝህበናን ዘይህበናን ንህብ። ሕጂ እንታይ እዩ እቲ ፍሉይ ዝገብረና ንዓና? እንታይ እዩ? ንቃል ኣምላኽ፣ ነቲ ህይወት ኣምላኽ ምንባርና፣ ብፍላይ ድማ ኣብ ህይወትና ፍረ መንፈስ ምፍራይና። ኣብኣቶም ዘየለ ነገር ቻለንጅ ዝገብሮ ዝበልኩኻ ነገራት ክርእዩ ከለዉ ፍሉያት ዝገብረና እዚ እምበር ሕልፍ ዝበለ፣ ኢንፋክት ንቐርቦም ጥራይ ዘይኮነሲ፣ ነፍቅሮም ጥራይ ዘይኮነሲ ፍሉይ ፍቕሪ ነፍቅሮም። ከምቲ ጎይታ ዘፍቀረና ኣንኮንዲሽናል ዝኾነ ፍቕሪ ስለ ዝኾኑ፣ ስለ ዝገበሩልና፣ እዚ ስለ ዝኾነ ይኮን ጎይታ ስለ ዘፍቀሮም ክነፍቅሮም ከለና ሽዑ ንሳቶም ፍሉያት ምዃንና። ምኽንያቱ ፍሉይ ዝገብረና እንታይ እዩ? ዓለም ዘለዉ ንዘፍቅሮም እዮም ዘፍቅሩ። ዓለም ዘለዉ ጎይታ ዘይፈልጡ ንዝህቦም እዮም ዝህቡ። ኣብ ጎይታ ዘይፈልጡ ሰባት ገና ሕነ ምፍዳይ ይፈልጡ። ንሕና ግን ፍሉይ ዝገብረና ነዚ ሕማቕ ዝገብረና ንጽልየሉ፣ ሕነ ኣይንፈድን፣ ንዝረገመና ንምርቆ፣ ብኹሉ ነገር ንዝጻባኣና ኣብ ክንድኡ ንጽሊ። ሕጂ እዚ እቲ ፍሉይ ዝገብረና እምበር ካልእ ባህላዊ ዝኾነ መጠምጠምያ፣ እንድዒ ሎሚ ጴንጤ፣ ሶኮልድ ጴንጤ ዝበሃሉ ንገብሮ ነገር ፍሉይ ክገብረና ኢልና ንሓስቦ ወይ እንገብሮ ኣክሽን ብምሉኡ መጽሓፍ ቅዱሳዊ ኣይኮነን። ባይታ ቃል ኣምላኽ የብሉን። ፍሉይ ዝገብረና ንዓና ንቃል ኣምላኽ፣ ነቲ ህይወት ኣምላኽ ምንባርና እዩ። እሱ ኸኣ እዩ፣ ዋላ ሰባት ካባና ኤክስፔክት ዝገብርዎ ንሳቶም፣ ኣብኦም ዘየለ ነገር ቻለንጅ ዝገብሮም መዓስ እዩ። እዚ እምበር እቲ ካልቸራል ዝኾነ፣ ኖርማል ዝኾነ ናይ ሓደ ሃይማኖት ጸግዒ ዝኾኑ ዘለዎም ሕብሪ፣ እሱ ካብ ካልእ ሃይማኖት፣ ንሳቶም ኣብ ካልእ ሃይማኖት ሪኦም ኣለዉ፣ ኣብ ገዛእ ርእሶም ሪኦም ኣለዉ። ስለዚ ኣብ ሓደ ዓንኬል እዮም ዘእትዉና ማለት እዩ። እቲ ህይወት ክርእይዎ ከለዉ ኣባና ግና፣ እዚ ግን ኣብ ዓንኬል ኣይኮኑን ዘእትዉና። ምኽንያቱ የሱስ ክርስቶስ ኣብዚ ምድሪ ከሎ ነቶም ፈሪሳውያን እውን ኮንደም ዝገበሮም፣ ወይ ከዓ ዝኾነኖም ብህይወት እዩ። በቲ ህይወት ጥራይሲ፣ እሶም ዘይገብርዎ፣ ክገብሩ ኢሎም ዘይሓስቡ ነገር እናነበረ ክነብር ከሎ፣ ዕርቃኖም ኣትሪፍዎም ማለት እዩ። ስለዚ ማንነቱ እዩ፣ እቲ ህይወቱ እዩ ንዓታቶም ኣርእይዎም። ሎሚ ኣመንቲ ቤተ ክርስቲያን ንትነብረሉ ዘላ ከባቢ እቲ ህይወት እንድሕር ደኣ ክትነብር ጀሚርካ፣ ንሰብ በነባብራኻ ተመለስ፣ ሓጢኣተኛ ኢኻ ኢልካ ክትኩንኖ ከኣል እዩ። ሽዑ እንታይ ይኸውን ምስለካ? ሓንሳብ ሓንሳብ ኣላ ኣዘራርባ፣ ዎኪንግ ባይብል ገለ ዝብልዎ ኣሎ። ከምዚ ከይተዛረብካሲ ክትምስክር ትኽእል ኢኻ። ሎሚ ዝገርመካ ብዙሕ ኢና ንዛረብ፣ እቲ ህይወት ስለ ዘየለ ብዙሕ ናብ ጎይታ ይመጹን እዮም። ብዙሕ ተንነብር፣ ሒደት ተንዛረብ ኣጸቢቑ ምሓሸ ነይሩ ማለት እዩ። ምክንያቱ ኣባና ባዕሎም እንታይ ይብሉ ጸዓዱ ምስ ዝዛረቡ ከለዉ፣ "Action is louder than voice." Voice, yeah. ሕጂ "Action is louder than talking or voice, whatever." ሕጂ እንተ ደኣ ናብራ ትነብር ኮይንካ፣ እሱ እዩ ዝዓበየ ድምፂ ዘለዎ፣ እሱ እዩ ኢምፓክት ዘምፅእ ማለት እዩ። እና እቲ ፓርቲኩላሪቲ ናህና ፍሉይነት ፍረ መንፈስ ኣባና ምርኣዩ እዩ። እቲ ፍረ ክንርኢ ከለና፣ ነቲ ህይወት ክንነብሮ ከለና፣ እሱ ከዓ ሕሉፍ እዩ። ሕሉፍ ክብለካ ከለኹ ኣብ ዝኾነ ይኹን ሕጊ፣ ዋላ ጳውሎስ ክዛረብ ከሎ እንታይ ኢሉ ኣሎ? እዚ ሲ ምቕባሉ ግቡእ እዩ ኢልዎ። ምክንያቱ ንዘፍቀረካ ዘይኮነስ ንኩሉ ከተፍቅር እሞ ኣንኮንዲሽናል ከተፍቅሮ ተዝከኣል ኣብ ዓለም ዘየለ ነገር እዩ። እና ንዝረገሙኻ ክትምርቕ፣ ንዘፍቀሩኻ ጥራይ ከተፍቅር ኣይኮነ፣ ንኩሎም ከተፍቅር፣ ንኩሎም ክትዕገስ፣ ንኩሎም ክትጸውር፣ ነዚ ዝጻባባእ ሕጊ የለን ማለት እዩ። እና እዚ እዩ ናህና ፍሉያት ዝገብረና ማለት እዩ። እና በዚ ከምዚ ፍሉያት ትኾንና እዩ መጽሓፍ ቅዱስ ሳፖርት ዝገብረና እምበር፣ ባህላዊ ዝኾነ ከም ሓደ ሪሊጅን ብባህሊ ብገለ ስእልና በቃ ጎተተት እናበልና ብምስዓም፣ 1000 ግዜ ብምስዓም፣ እንታይ ማለት እዩ? ምስዓም ኣይሃሉ፣ ቅዱስ ምስዓም ሰላምታ ኣለና፣ ግን እሱ ከም ባህሊ፣ ከም ሓደ ነገር፣ ከም መፍለይ ንሓድሕድና ዕጉግ ብምባልና፣ እሱ ከም ሓደ ሕውነትና ብርግጽ ፍቕሪ ሓድሕድ ትጽናዕ ኢሉ መጽሓፍ ቅዱስ፣ ክንፋቐር ግባኣና፣ ክንተሓጋገዝ ግባኣና፣ ግን እሱ ባዕሉ ግን ኣይኮነን። እቲ ህይወት ዘምጽኦ፣ እቲ ውሽጣዊ ህይወት ደኣ እምበር፣ እሱ ንባዕሉ ጥራይ ተኮይኑ ግን ከም ሓደ ሪሊጅን ኣብ ዓለም ዘሎ ኣብ ሓደ ዓንኬል ክንኣቱ ኢና። እዚ ኸኣ ንዓና ይረብሕ፣ ነቶም ዝሰምዑና እውን ኣይንረብሖም ኢና።